ሰላም ሰላም ክቡራት ተኸታተልትና፣ ከመይ ውዒልኩም? ከመይ ቀኒኹም? ርሑስ ሓድሽ ዓመትን በዓል ልደትን ክኾነልና ተስፋ እንዳገበርኩ፣ ኣብዚ ናይ ሎሚ ሓበሬታ ትምህርቲ ከዓ ኣብ ዝመፅእ ዘሎ ዓመት ዝበለፀ ውፅኢት ከምፃልና ዝኽእላ ስቶክስ ሼር ክገብረልኩም እየ። ተስላ ግን ዝኾነ ደሊቨሪ ክንደይ መካይን ከም ዝሸጡ ሓበሬታ ሂቦም። ኣብዚ ግዜ እዚ ኣይ ቲንክ ከባቢ 3 ፐርሰንት ጎዲሎም ኣለዉ። ስለ 390 ኮይና ኣለና ሓንቲ ብርኪ ማለት እዩ ዋጋ ናይ ተስላ። ሓፈሻዊ ግን ኣብዚ ዓመት 2024 ፅቡቅ ዘምፃልና፣ 2025፣ 26፣ 27 ፅቡቅ ከምፃልና ዝኽእል ሴክተር ኢንዱስትሪ ብሓፈሻ። ካልእ ኣገዳሲ ዝኾነ ሓበሬታታት ክህልወና እዩ። ስለዚ ሼር ሼር ግበሉ እሞ ቅልጥፍ ኢልና መደብና ክንጅምር። ድምፂ ይስምዓና ኣሎ ክኸውን ተስፋ ገብር። ዝኾነ ኮንፈርሜሽን ሰላም ሰላም በሉና ብኩለኹም ድሓን ነንባዕልና ሰላም ሰላም ክንበሃል። ቀሲልኩም ድሕሪ እትሪእዎ ቪድዮ ከዓ ኣይ ቲንክ ናይ ሕቶ ሓይተኩም ኣለኹ። እዚ ቪድዮታት ይነውሓና ኣሎ ዝብሉ ብዙሓት ኣለዉ እሞ ፕሊስ ያ ኣብቲ ምርጫ ሂበኩም ኣለኹ። በቲ ምርጫ ክንከይድና ፀገም የለን። ነዊሕና ትብሉ ትኾንኩም፣ ከምዚ ላይቭ ካብ 1 ሰዓት ሰዓትን ፈረቓን ዝወስድ 10 ደቂቕ ገለ ፅሙቕ ኣቢለ ከምፃልኩም ወላ ሓንቲ ፀገም የብሉን። መጀመርያ ግን ብዓብዪ እየ፣ እንኳዕ ኣብቅዓና ኣብዚ ዓመተ 2025። ሆፕፉሊ እዚ ዓመት እዚኣ ከዓ ዓመተ ሰላም፣ ፍቕሪ፣ ዕብየት ክኾነልና ተስፋ ንገብር ማለት እዩ። ራይት፣ ሰላም ሰላም፣ ፈለግ፣ ያ ኢሳያስ፣ ታንኪ ታንኪ ብምፃእኩም ኩልኩም። ያ 43 ኣለና። ላይክ ላይክ ጌርና ሼር ንግበረሎ እሞ ተኺልና ኣብቲ መደብና ክንጅምር። ዕዳጋ፣ መጀመርያ ግዜ ኢና ላይቭ ንኣቱ ዘለና። ሎሚ ዕዳጋ ክፉት ኮይኑ እምበር ትማሊ ዕፅው እዩ ነይሩ። ስለዚ ከም ናይ ዝሓለፈ ዓመት እንተኮይኑ ኢልና ኣብዚ ዓመት እዚ፣ ዌል፣ ኣብ ዝሓፀረ ግዜ ብዙሕ ብዙሕ ገንዘብ ክንዕወት ንኽእል ኢና። ብዙሕ ፍሪደም ወይ ከዓ ናፅነት ክበና ክእል እዩ፣ መተዓፃፀፊ ዝኸውን ማለት እዩ። ስለዚ ብምፃእኩም ደጊመ እንዳመስገንኩ ሃፒ ኒው የር ኤጌን፣ ርሑስ ሓድሽ ዓመት ይኹነልና ንኹልና። ራይት፣ ስለዚ ያ ከምዚ ትሪእዎ ዘለኹም ናይ ተስላ ሓበሬታ ከምፃልኩም እየ። ዝኾነ ደሊቨሪ ኣለዎም፣ ክንደይ መካይን ደሊቨር ከም ዝገበሩ ወይ ክንደይ ከም ዝሸጡ ውፅኢት ይብና። ከባቢ 3.6 ፐርሰንት ዳውን ኮይኑ ኣሎ። ኣይ ቲንክ ከባቢ ልዕሊ 5 ፐርሰንት ዳውን ክኾነልና ተስፋ ገብር። ኣይ ቲንክ እቶም ኣባላት ዝኾንኩም ከ ትፈልጥዎ ኢኹም። ተስላ ሓንቲ ካብተን ብጣዕሚ ቮላታይል ወይ ከዓ ላዕልን ታሕትን ዝብላ ትካላት እየን። ኩሉ ግዜ ዕድል ይህበና እዩ። ሳምታይምስ ከምዚ ፓኒክ ምግባር ኣገዳሲ ይኮነን። 400፣ 500፣ 600 ስለ ዝኸደት ወይ ከዓ ካልእ ሰባት ኣብዚ በፂሓ ከምዚ ኮይና ስለ ዝበሉና፣ ንስስዕ ማለት ኩሉ ግዜ፣ ተስላ ሓንቲ ካብተን ዝፈትወን ትካላት እያ፣ ትፈልጡኒ ኢኹም። ማይ ፌቨሪት ማለት እዩ። ግን ካልእ ምርጫታት ከ ኣለና። ኦኬ፣ ብዙሕ ኣማራፂታት ኣለና። ተስላ ጥራይ ኣይኮነን ወፍሪ። ኩሉ ግዜ ሰሲዕና ወይ ከዓ ላዕሊ ይኸይድ ኣሎ ኢልካ ኣብኡ እዩ ዝበዝሐ ሰብ ገንዘብ ዝኸስር። ስለዚ እሳ ሓብር ክብለኩም ደስ ብለኒ። ተስላ እንተሪኢኹሞ ብ390 ኣሎ። ኩድቢ 350 ክኸውን ይኽእል እዩ፣ 450 ክኸውን ይኽእል እዩ። ብዘየገድስ እንታይ እዩ እቲ ዶላር ኮስት ኣቨሬጅ እናገበርካ ደኣ እምበር ወሲኻ ኣላ ኢልካ ሰሲዕካ ምውፋር ኣይኮነን። ቢትኮይን ከምኡ፣ ከባቢ ክንደይ በፂሓ ነይራ? 108 ናይ ገለ በፂሓ ዝነበረት ኣብዚ ግዜ 96 ኣላ። ስለዚ 108 ተዋፊርካ ቁሩብ ብዙሕ ገንዘብ ክጎደካ ይኽእል እዩ። ሶ እቲ ዘለካ ገንዘብ ተለቂሕካ ድዩ ገለ ቅልጥፍ ኢና ክነዋፍር ከም ዘይብልና ኢለ ከም መዘኻኸረበኩም። ነዚ ዓመት እዚ ሓንቲ ካብተን ዝተምሃርናላ ካብ ብዙሓት ክትከውን ስለ ትኽእል ክትሕግዞም ትኽእል እያ ንምባል እየ። ኦኬ፣ ሶ ያ ተስላ ከም ትሪእዎ ዘለኹም 3 ፐርሰንት ጥራያ ዳውን ኮይና ዘላ። እቲ ቀንዲ ምኽንያት እንታይ እዩ? ሼር ክገብረልኩም እየ። ኣክቹዋሊ ብኣ ክጅምረልኩም ይኽእል እየ። ኦኬ፣ ብተስላ ክጅምረልኩም ይኽእል እየ። ስለምንታይ ጎዲላ ከም ዘላ ንእሽተይ ርድኢት ምግባር ንባዕሉ ሓደ ካብቲ ፅቡቕ ክነብሎ ዘለና እዩ። ኦኬ፣ ተስላ ኣብዚ ትሪእዎ ዘለኹም ኩሉ ግዜ ፀብፃብ ይህበና እዩ። ፓብሊክስ ክሳብ ዝኾነ ኣብ ዓለም ክሳብ ዘሎ ክንደይ ገንዘብ ኣትየን፣ ክንደይ ኣውፅኤን፣ ክንደይ ኣቢለን ኩሉ ኣብቲ ናይ ኢንቨስተር ሪሌሽን ኢልኩም ክትረኽቦ ትኽእሉ ኢኹም። Q4፣ ናይዚ ወርሒ 9፣ ወርሒ 10፣ ወርሒ 11፣ ወርሒ 12 ዘእተውዎ ገንዘብ ወይ ከዓ ዝሸጥዎን ብሓፈሻ መካይን ቁፅሪ ዝሕብረና እዩ ማለት እዩ። እታ ፍልጥቲ ዝኾነት እዚኣ ሞዴል 3 ዋይ ኣላትኩም ኣብዚ፣ እቲ 436,718 መካይን ሰሪሖም ዝሰርሕዎን እዮም እዚ ማለት እዩ። እቲ ዘብፅሕዎን ወይ ደሊቨር ዝገበርዎን ከዓ ዝሸጥዎን ማለት እዩ። ብካልእ ኣዘራርባ ገንዘብ ዘእተውሉ ማለት እዩ። 471,930 መካይን ኣብ ዘለኩም እዚ ደሊቨር ዝገበሩ ናይ ሞዴል 3። ብሓፈሻ ግን ቶታል ኩለን ማለት እዩ 495,570 ጥራይ። ትፅቢት ዝነበረ ግን ክንደይ እዩ? 507 ናይ ከባቢ 10 ዝኣክል፣ ናይ 10,000 ዝኣክል መካይን ኣየብፅሑን ወይ ከዓ ስለ ዘይሸጡ ወይ ደሊቨር ስለ ዘይገበሩ ወይ ፕሮዳክሽን ስለ ዘይሰርሑ እንታይ ኮይኑ ኣሎ? ካብቲ ትፅቢት ንታሕቲ ስለ ዝኾነ ዋጋ ናይ ተስላ ከዓ ከም ከርእየኩም ዝፀናሕኩ ከባቢ 3 ፐርሰንት ዳውን ኮይና ኣላ። ሆፕፉሊ ከባቢ 350 ትኾነልና ትኸውን። ምክንያቱ ሓንቲ ካብተን ብርኪ ዘለኒ ኣይሸጦን እየ ዝበልኩ ግን ኣይውስኾን እየ ኢለ ቅድሚ ልዕሊ 400 ከሎ ብጣዕሚ ክብሪ ኢሉ ስለ ዝነበረ ከም ኣማራፂ ክንፅበ ኢና ኢልና ነርና ማለት እዩ። ስለዚ ያ እቲ ዝነበረኒ ብርኪ ኣሎ ኦፍ ኮርስ ብዘየገድስ፣ ሕጂ ግን ትሕቲ 400 በፂሓ ስለ ዘላ ሓንቲ ካብተን ዝግዛኣ ክትከውን እያ። So ደንጊኹም ዝኣተኹም ናይ ተስላ ንእሽተይ ኣመሓላልፍ ከብለልኩም ፀኒሐ። ሓፈሻዊ ግን ናይ 2024 ገምጋም ወሲድካ 2025 ከዓ መፅናዕትታት ወሲድካ ምውፋር እቲ ዝዓበየ እዩ። ስለዚ ኣነ ብርሃን እየ ምሳኹም ዘለኹ ሓደስቲ እዚ ቻነል ትኾንኩም ማለት እዩ። ራይት፣ ሶ እዚ S&P 500 ብዙሕ ግዜ ንዛረብ ኢና። ሓፈሻዊ ኣብዚ ዋጋ ከቢሩ ወይ ገለገለ ኣይኮነን ብዘየገድስ 5881 ኣላ። ከምኡ ይኮነት ነይራ ናይ 24 ፐርሰንት ወይ ከዓ 24 ሚእታዊት ኣብ ሓደ ዓመት ሙሉእ ወሲኻ። እዚ ውሑድ ክመስለኩም ይኽእል እዩ። ኣብ 4 5 ዓመታት ዕፅፊ ክኸውን ኣሎ ገንዘብና ማለት እዩ። ኣብ ባንክ ተቐሚጥካ ወይ ካልእ ተጌርካዮ ከምዚ ክበካ ዝኽእል ኩሉ ግዜ ኣይኮነን ከም ዘምፃልካ። ባይ ዘ ወይ ኣቨሬጅ ከባቢ 10 15 ፐርሰንት እዩ። ካብ ገዛ ስቶክ ማርኬት ይበልፅ ዝብሎ ብኣይ ወገን ማለት እዩ። ኩሉ ግዜ ኣይኮነን ኦፍ ኮርስ ኣብ ብዙሕ ነገራት ክምርኮስ ይኽእል እዩ። ሓፈሻዊ ግን ሓደ ካብኡ እዚ እዩ። 24 ፐርሰንት ንዓመት ካብ ገዛውቲ ከተምፃሉ ኣይትኽእልን ኢኻ። ነናቱ ጥቕምን ጉድኣትን ኣለዎ ኦፍ ኮርስ። ብዙሕ ቪድዮታት ሰሪሐልኩም ኣለኹ። ብሓፈሻ ግን ብዙሓት ሰባት ዝካትዑ ወይ ዝዛረቡ ነይሮም። ሓደ ካብቲ ምክንያታት እዚ ዝቐለለ መገዲ ከተምፃሉ ትኽእል ካብ 10 15 ፐርሰንት ንዓመታት ማለት እዩ። ስለዚ ኣብዚ ዓመት እዚ ክሳብ ዕለት 31 ዲሰምበር ዘምፅኦ ገንዘብ ማለት እዩ ካብ 4600 ዝተሓተ ነይሩ፣ 6000 ከዓ ዝለዓለ ነይሩ። ስለዚ ያ ኮንግራቹሌሽን እቶም ኣዋፊርኩም ማለት ኣብዚ ዓመት እዚ ክትከስር ኣይትኽእልን ኢኻ። ብናትካ ጌጋታት ወይ ገለ ተዘይኮይኑ ክትከስር ኣይትኽእልን ኢኻ ማለት እዩ። ብዓብዪ ግን ኣብ ፓላንቲር ምልክት ገይረልኩም ኣለኹ። እዚ ኣብ ፓላንቲር፣ ኣብ ኤንቪድያ፣ ኣብ ብሮድኮም ሰለስተ ካብተን ብሉፃት ኢልና ብዙሕ ዝተዛረብና ኣለና ኣብዚ ቻነል። ስለዚ ኣብ ኣዋፊርኩም ዘበልኩም ንኣብነት ፓላንቲር ኣብዚ ዓመት ናይ 340 ፐርሰንት ወይ ከዓ 340 ሚእታዊት ዕፅፍታት ማለት ክኸውን ኣሎ ገንዘብ ክትከስብ ክኢላ ወይ ከዓ ኣታዊታት ከተምፅእ ከላ ኣብ ዓመት ማለት እዩ። ኦኬ፣ ናይ ቪስትራ ኦፍ ኮርስ ብዙሕ ኣይተዘራረብናላን፣ ወላ ሕጂ ብዙሕ መፅናዕቲ የብለይን። እተን ዝፈልጠን ግን ኦፍ ኮርስ ሼር ዝገበርኩልኩም ማለት እዩ። ኤንቪድያ ከባቢ 171 ፐርሰንት ብምምፃእ ሓንቲ ካብተን ዝዓበያ ኣታዊታት ኣምፅያ። ኣብዚ ዓመት እዚ እንታይ ትፅቢት ክንርኢ ኢና ማለት እዩ። ኦፍ ኮርስ ዩናይትድ ኤርላይን ኣለኩም፣ ቨርኖቫ ኣሎ፣ እዚ ኣክሶን ኣሎ፣ ብዙሓት ዝዛረብሉ ኢኹም፣ ኣነ እኮ ይፈልጣን እዚኣን ባዕላ። ቴክሳስ ፓሲፊክ ኣሎ ኣብዚ ናይ ካናዳ ዘለኩም ማለት እዩ። ብዓብዪ ግን ናይ ሰሚኮንዳክተር ብሮድኮም ሓንቲ ካብቲአን ብዕፅፊ ወይ ከዓ ብክልተ ዕፅፊ ዝወሰኻ ክትከውን ብምኽኣለን ሰለስተ ካብቲአን ብሉፃት ትካላት ኢልና ዓመት ሙሉእ ዝተዘራረብናለን ብምዃነን ኦፍ ኮርስ ኩርዓት ዝስምዓና። ኮንግራቹሌሽን ኣብ ኣዋፊርኩም ዝነበርኩም ከዓ። ኦኬ፣ ኩሉ ግዜ ግን ምዝናቕ ኣገዳሲ እዩ ንብል ኢና፣ ራይት? ኩሉ ግዜ ምዝናቕ ፅቡቕ እዩ ንብል ኣለና ንብል ኢና። ብፍላይ ኣብዚ ቻነል ብዙሕ ግዜ ዝደጋግሞ እዩ። ታንኪ ታንኪ ፈለግ፣ ብዙሕ ግዜ ዝደጋግሞ እዩ። ስለዚ ዝበለፀ ክንብል ከለና እቲ ሕማቕ ነገራት ከዓ ክንርስዖ የብልናን። ኦኬ፣ ብዙሕ ግዜ ካብተን ዝተዛረብኩለን ኣነ ንኣብነት ኢንፌዝ ኣላትኩም ናይ ሶላር ኤነርጂ እዩ፣ ፅቡቕ ትፅቢት ከተምፅእ ትፅቢት ነይርና፣ ግን ከባቢ 50 ሚእታዊት ብምጉዳላ ኦፍ ኮርስ ዝለዓለ ውፅኢት ከተምፅእ ኣይከኣለትን። ካብተን ካልእ ግን ኦፍ ኮርስ ኣዛኒካ ምስ ተዋፍሮ ንኣብነት ሓንቲ 20,000 ኣብ ፓላንቲር 20,000 ኣብ ኢንፌዝ እንተዋፊርካ ንኣብነት ብዙሕ ገንዘብ ብዙሕ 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 ከሲብካ ኣለካ። ንኣብነት እየ ዝበልኩ ኣዛኒካ ኣብ ክልተ ሰለስተ ዓይነት ኣዋፊርካ ስለ ዘለካ። ስለዚ ከም በዓል ኣዝብለኩም ኢንተል ኦፍ ኮርስ ከነዋፍረላ ዘይንኽእል ብዙሕ ግዜ ዘይንድግፍ ኣላትኩም ኣብዚ ሞደርና እዚአን ኣብዚ ዘለዋ ትካላት ከዓ ካብተን ብዙሕ ገንዘብ ጎዲለን ዘለዋ እየን ማለት እዩ። ስለዚ ነፍሲ ወከፍ ኣብ ሓንቲ ብርኪ ትካል ጥራይ ከተዋፍር ከለካ እዚ ኣብ ግምት ከተእትዎ ኣለካ። ንኣብነት ተስላ ተመሪፅካ 300 ድያ 200 ፐርሰንት ከተምፃልካ እያ ውፅኢት ክንሪኤልኩም ኢና። ወይ ከዓ ከም ትሪእዎ ዘለኹም ከባቢ 50 60 ፐርሰንት ጎደሎ ዘምፃሉ ዓመት ከዓ ክህሉ ይኽእል እዩ። ምዝናቕ ዝመስልዎ ግን የለን። ካብ ሓደ you only live once ወይ ከዓ ሓንሳብ ኢኻ ትነብር ኢልካ ሪስክ ምውሳድ ኦፍ ኮርስ ዘዕውተካ ግዜ ክህሉ ይኽእል እዩ። ሓፈሻዊ ግን ከምዚ ይመስል። ስለዚ እተን ማግኒፊሰንት ሰቨን ወይ ከዓ ሸውዓተ ዓበይቲ ብርክታት ኣብ S&P 500 ዘለዋ ወይ ከዓ ኣብ ኣሜሪካ ዘለዋ ማግኒፊሰንት ሰቨን ኢልና ንፅውዐን ሽዱሽተ ካብ ሸውዓተ ትካላት፣ እተን ሸውዓተ ትካላት ንብለን በዓል መን እየን ኣሕዋት? ኤንቪድያ፣ መታ፣ ተስላ፣ ኣማዞን፣ ጉግል፣ ኣፕል ን ማይክሮሶፍት ኣለዋና ማለት እዩ። ኦኬ፣ ሶ ካብዚ እንታይ ኢና ክንመሃር ደስ ዝብለኒ? ኩለን ካብቲ ሜጀር ኢንደክስስ ወይ ከዓ እዚ S&P 500 ክብለኩም ፀናሕኩ 20 ፐርሰንት 24 ሚእታዊት ወሲኹ ክብለኩም ፀኒሐ፣ ራይት? እዚአን ትካላት እዚአን ግን ኣብዚአን እንተዋፊርካ ኤንቪድያ ጥራይ ናይ 171 ፐርሰንት ከተምፅእ ከላ መታ 65 ፐርሰንት፣ ተስላ 62፣ ሕጂ ኦፍ ኮርስ ጎዲላ ኣላ ክንሪኣ ኢና። ናይ ኣማዞን 44፣ ናይ ጉግልን ኣፕልን ከዓ 35 30 ሬስፔክቲቭሊ ኣለና ከታቲልና ማለት እዩ። ኦኬ፣ ማይክሮሶፍት ጥራይ እያ ካብቲ 24 ፐርሰንት ንታሕቲ ዘምፀት። እንታይ ክብለኩም ደልየ? እዚአን ትካላት እዚአን መራሕቲ ናይ ስቶክ ማርኬት ክሳብ ዝኾና ዋላ ካብአን ክልተ ሰለስተ ኣርባዕተ ሓሙሽተ ሽዱሽተ ዝኾና ትካላታት ብምምፃእ ካብቲ ካልእ ከዓ ብምውፋር ብሉፅ ዝኾነ ውፅኢት ከምፃልና እውን ይኽእል እዩ። ናይ ግድን ኣይኮንኩም ናባና ክትፅበዩ እቲ ሓበሬታ ማለት እዩ። ኦኬ፣ S&P 500ን QQQን ኣለና። ሆፕፉሊ ትሕዝኑ ኣለኹም ዲኹም ኣሕዋት? ከመይ ከልጥፈኩም ከይህሉ። ኦኬ፣ ኣብዚ ትሪእዎን ዘለኹም እዚአን ኣፕል፣ ኤንቪድያ፣ ማይክሮሶፍት፣ ኣማዞን፣ መታን ጉግል፣ እዚኣ ናይ ተስላ ውፅእ ኣለኹ ኣብዚ የላን ኣብዚ ማለት እዩ። እዚአን ትካላት ትሪኢኹምና እንተሃሊኹም ኩለን ኣብ QQQ ወይ ከዓ ናይ ቴክኖሎጂ ናስዳክ 100 ንብለን ኣለዋ። ኦኬ፣ ኩለን ኣብዚ ናስዳክ 100 ንብለን ኣለና ኣለዋ። ኣብቲ S&P 500 ከዓ ኣለዋ፣ ኣብዚ ትሪኦ ዘለኹም ናይ ናስዳክ ኣብዚ ኣለኩም ማለት እዩ። ስለዚ ኩሉ ኦቨርላፕ ይገብር ክሳብ ዝኾነ ኣብ ክልቲኡ ምውፋር ብዙሕ ክስታይ ኣይገብሩን እዩ ዝብለኩም። ብከምዚ ምክንያታት ኣነ ሕጂ መን ይመርፅ ካብዚአን? እዚኣ QQQ ወይ ከዓ ናስዳክ 100 ትበሃል ይመርፅ። ንምንታይ ክገልፀልኩም የፅንሕ ኢለ ኣብ ቴክኖሎጂ ዘተኮረ ስለ ዝኾነ ኣነ ከዓ ናይ ቴክኖሎጂ ስለ ዝርዳእኒ ብብዝሒ ማለት እዩ። ኣብዚ ግን ብዙሕ ኣሎ፣ ንኣብነት ናይ ፋርማሲ ድዩ ናይ ሕክምና ማለት እዩ፣ ናይ ካልእ ነገራትን ኣሎ። ኣነ ብዙሕ ዘይርዳእኒ፣ ኣብቲ ዝርዳእኒ ናይ ቴክኖሎጂ ክሳብ ዝኾነ ግን ኣብኡ ምውፋር ተመራፂ ይኸውን። ብሓፈሻ ግን እሱ ኢኻ ዝዓበየ ውፅኢት ዘምፅእ ከሪኦልኩም የፅንሕ ኢለ ማለት እዩ። ኦኬ፣ ኣብ ዝመፅእ ዘሎ ዓመት ፅቡቅ ውፅኢት ከም ዘምፅእ ብዙሕ ጥርጣረ የብለይን። ብፍላይ ዶላር ኮስት ኣቨሬጅ እንዳገበርና እንተኮይና ብሓንሳብ ኩሉ ገንዘብና እንተዘየዋፊርናዮ ማለት እዩ። ኦኬ፣ ገለ ካብቲ ፅቡቅ ውፅኢት ከምፅእና ይኽእል እዩ ዘፍርሓካ ነገር ግን እንታይ እዩ? ኣብ ዝሓለፈ ኣብዚ ናይ መወዳእታ ዓመት እንተሪኢኹሞ ማርኬት ብጣዕሚ እዩ ዝጎድል ነይሩ። ኦኬ፣ ብጣዕሚ ይጎድል ነይሩ። ስለምንታይ ጎዲሉ ይመስለኩም? ኦፍ ኮርስ እቲ ሳማሪ ኦፍ ኢኮኖሚክ ፕሮጀክሽን ወይ ከዓ ናይ ቁጠባ ገምጋም ናይ ዝመፅ ዘሎ ዓመት፣ 2 ዓመት፣ 3 ዓመት፣ 4 ዓመታት ክህቡና ከለዉ እትዮም ፌደራል ሪዘርቭ ወይ ከዓ ገንዘብ ዝቋፃፀሩ ናይ ዓለምና ብሓፈሻ ናይ ኣሜሪካ ማለት እዩ፣ ፌደራል ሪዘርቭ ኢልና ንፅውዖም ፈድ፣ ናቶም ኢንተረስት ሬት ኣውትሉክ ወይ ከዓ ገምጋም ክህቡና ከለዉ ነቲ ማርኬት ኣጉዲልዎ። ስለምንታይ እዩ? ኣርባዕተ ግዜ ድዩ ሰለስተ ግዜ ኣርባዕተ ግዜ ኢንተረስት ሬት ወይ ከዓ ወለድ ክቁረፅ እዩ ማለት ንሕና ክንልቃሕ ክሓስረልና እዩ ዝብል ትፅቢት ዝነበረና፣ ንሶም ግን ክልተ ግዜ ጥራይና ክንቆርፅ ስለ ዝበሉ ዕዳጋ ኣይተሰማምዐን ምስኡ፣ ብጣዕሚ ክጎድል ከዓ ክኢሉ ከም ዝረኣናዮ ኣብዛ ዲሰምበር ወይ ከዓ ወርሒ 12። ምክንያቱ ወርሒ 12 ሓንቲ ካብተን ዝበለፃ ውፅኢት ዘምፃላ ዓመት እያ። ኣብዛ ዓመት ግን ሓንቲ ካብተን ዝኸፍኣ ኮይና ርኢናዮ ማለት እዩ። ስለምንታይ እዩ? ንሱ እዩ እቲ ናይ ዓለምና ዘለዉ ሰንትራል ባንክ ወይ ከዓ ማእከላይ ባንክ ኢልና ንፅውዖ ማለት እዩ። ንሕና ባንክ ንጥቀመሉ ዘይኮነስ ነቲ ባንክ ናይቲ ገንዘብ ዘሎ ሲስተም ዝቋፃፀርዎ፣ ሳፕላይ ቀረብን ጠለብን ኩሉ ቦንድ ድዩ ካልእ ነገራት ዝቋፃፀርዎ ሰንትራል ባንክ ወይ ከዓ ማእከላይ ባንክ ንብሎ ማለት እዩ። ፅልዋ ገብረሉ እዩ። ኦኬ፣ ናይ ኣሜሪካ ኢንትረስት ሬት ኣይንቆርፅን እንተኢሎም ናይ ጃፓን ዘለዉ፣ ናይ ኣፍሪቃ ዘለዉ፣ ናይ ኤውሮጳ ዘለዉ፣ ናይ ኢንግላንድ ዘለውን ልክዕ ምስኡ ዝተተሓሓዘ እዩ። ምክንያቱ ባጤሮኦም ክጎድሎም ኣይደልዩን እዮም። ክብሪ ናይ ባጤሮኦም ማለት ናይ ካረንሲ ክብሪ ናይ ባጤሮኦም ክኸብሮም ከዓ ኣይደልዩን እዮም። ምክንያቱ ኩለን እንታይ ግሎባል ክሳብ ዝኾነ ኤክስፖርትን ኢምፖርትን ይገብሩ እዮም። ኦኬ፣ ካብ ካልእ ካብ ደገ ዘምፅዎ ንብረት ኣለዎም ክኸብሮም ኣይደልዩን እዮም። ካብ ውሽጢ ዘውፅዎ ደገ ከዓ ኣለዎም ብሕሱር ክሸጥዎ ከዓ ኣይደልዩን እዮም። ስለዚ ኩሉ ኣብ ዓለምና ዘሎ ዝተተሓሓዘ ክሳብ ዝኾነ ፅልዋ ይገብረሉ እዩ ማለት። ስለዚ ነዚ መዘሎ ዓመት ዘፍርሐን እንታይ እዩ? ስቶክ ማርኬት ማለት እዩ ብሓፈሻ። ቀዳማይ ኢንተረስት ሬት ክልተ ግዜ ጥራይና ክንቆርፅ ኢሎም። ስለዚ ብፍላይ ኣብ ኣሜሪካ ዘለኹም ርኢኹሞ ትኾኑ ኢኹም፣ ሞርጌጅኩም ክጎድል ዝግብኦ ምስ ኢንተረስት ሬት ተመሊሱ ይወሲኹ። ኦኬ፣ ስለምንታይ? ስለምንታይ? ምክንያቱ እቲ ኢንተረስት ሬት ዘይኮነ ዝፀልዎ ነቲ ዝመፅእ ዘሎ ዓመት፣ 2 ዓመት፣ 3 ዓመት፣ 4 ዓመት ፕሮጀክሽን ወይ ገምጋም ናይ ኢንፍሌሽን ነቲ ንዓና ዝወሃበና ፋይናንስ ክንገብር ከለና ናይ ሞርጌጅ ድዩ ናይ መኪና ክንልቃሕ ገለ ንዕኡ ፅልዋ ዝገብረሉ ንሱ እዩ። ስለዚ ናይ 10 ዓመት ትሬዠሪ ቦንድ ዝበሃል ኣሎ። ኤኒወይ ተርሚኖሎጂ ቃላት ቁሩብ ብዙሕ ክብለኩም ይኽእል እዩ። ንሱ እዩ ዝፀልዎ እምበር እቲ ኢንተረስት ሬት ኣይኮነን። ስለዚ ንሕና ገምጋም እንታይ ጌርና ኣለና ከም ዕዳጋ? ኢንፍሌሽን ክውስኽ እዩ ወይ ኢንተረስት ሬት ኣይቁረፅን እዩ ወይ ከዓ ንነዊሕ ከምኡ ኢሉ ክፀኒሕ እዩ ኢልና ገምጋም ስለ ዝገበርና ዕዳጋ ኣይፈትዎን። ሞርጌጅ ናትኩም ከዓ ኦፍኮርስ ኣይሓስረልኩምን እቶም ገዛውቲ ዘለኩም ኣብ USA ብፍላይ ማለት እዩ። ኦኬ፣ ስለምንታይ እዚ ኸ? ሓደ ካብቲ ቀንዲ ምክንያታት ዶላር ከዓ ይኸብር። ዶላር ክኸብር ከሎ ነቲ ናይ ዓለምና ፅልዋ ይገብረሉ እዩ። ኣዝዩ እዩ ፅልዋ ዝገብረሉ። ኩለን ብሓንሳብ እየን ክኸዳ ዝደልያ። ኦኬ፣ ዩሮ ክኸብር ኣይደልይዎን እዮም፣ ክሓስር ኣይደልይዎን እዮም። ዶላር ክኸብር ኣይደልይዎን እዮም፣ ክሓስር ከዓ ኣይደልይዎን እዮም። ኩሉ ግዜ ቱ ማች ወይ ከዓ ብብዝሒ ነገር፣ ሕማቕ ነገር ይኹን ፅቡቕ ነገር እንተሃልዩ ሕማቕ እዩ። ብዙሕ ማይ ተሰቲኻስ ፅቡቕ ኣይኮነን፣ ሓቂ ዶ? ብውሑድ ማይ ተሰቲኻ ሕማቕ እዩ። ከምኡ ዓይነት ይኸውን ኣሎ እዚ ከዓ ክግምግሞ ከለኹ ማለት እዩ። ስለዚ USD ፓውንድ ክኸብር ከሎ ነቲ ገንዘብና ጥራይ ዘይኮነ ነዚ ስቶክ ማርኬት ነዋፍሮ ዘለና ዋላ ሓጋዚ ኣይኮነን። ምክንያቱ ኣብ ደገ ኮይንካ ኣብ ጃፓን ኮይኖም ከዋፍሩ ተደልዮም በዓል ተስላ ብዶላር ስለ ዝኾነ ክኸብሮም እዩ ማለት እዩ። ኦኬ፣ ካልእ ኢንፍሌሽነሪ ስለ ዝኾነ ወይ ከዓ እዚ ዝቕባበስ ክበዝሕ እዩ ዝብል ገምጋም ጌርና። ስለምንታይ? ዶናልድ ትራምፕ ታሪፍ ኣብ በዓል ቻይና ዝመፀ ንብረት ካብ በዓል ካናዳ ዝመፀ ርኢኹሞ ትኾኑ ኢኹም። ናይ በዓል ካናዳ ዘለኹም ካናዳስ መበል 51 ስቴት ናይ ኣሜሪካ ክንገብራ ኢና ኢሉስ ከም ጆክ፣ ኤኒወይ ጆክ ውስኸሉ ሳምታይምስ ክኸውን ዘይክእል ማለት እዩ ዝብል ዘረባታት ይህብ ነይሩ። እዚ እንታይ ዝፍርሓካ? ከምዚ ክስታይ እዩ፣ ብጣዕሚ ምስ ሰብ ክሰማማዕ ኣሸጋሪ ኮይኑ ይስማዓካ ማለት ንፉዕ እዩ፣ ግን ብዙሕ ሕማቕ ከዓ ክህልዎ እዩ ናቱ ኣብ ዘረባታት ብፍላይ። ስለዚ ካብ ቻይና ዝመፅእ ድዩ፣ ካብ ኤውሮጳ ዝኸይድ ድዩ፣ ካብ ካልእ ዝኸይድ ብዙሕ ታሪፍ ማለት ከዓ ግብሪ ማለት እዩ። ግብሪ ከኽፍለን ነተን ሃገራት፣ ከምኡ ምስ ዝኸውን ከዓ ኢንፍሌሽን ናይቲ ዓዲ እዩ ክውስኽ እምበር ናይተን ዓዲ ናይ በዓል ቻይና ኣይኮነን ክህሰ። ስለዚ እቲ ህዝቢ ናይ ኣሜሪካ ወይ ኣብ ኣሜሪካ ዝቕመጥ ብሓፈሻ ክህሰ ይሕግዞ ወይ ከዓ ይድግፎ ይደፋፍኦ ናብኡ ማለት እዩ። ንሱ ተሃስዩ ከዓ ኦፍ ኮርስ ንሕና ዋፈርቲ ክንህሰ ኢና፣ ምክንያቱ ገንዘብ ክረኽቡ ኣሸጋሪ ስለ ዝኾነ ንዖም ወይ ከዓ ኢንፍሌሽን ስለ ዝበዝሖም ማለት እዩ። ስለዚ ሓደ ካብቲ ቀንዲ ንሪኦ ኣብዚ ትሪእዎ ተሃሊኹም ዲክሲ ወይ ከዓ DXY ትበሃል ናይ ዶላር ምስ ካልእ ነገራት ከም ኢንደክስ ከምዚ ዶላር ጌርካ ተስላ ትገዝእ። እዚ ከዓ ዲክሲ ምስ ካልእ ባጤራታት ክወዳደር ከሎስ ናይ 6.7 ሚእታዊት ዋግኡ ወሲኹ ኣብ ዝሓለፈ ዓመት ማለት እዩ። ካብ ዲሰምበር ተሪእናዮ ካብ ዝርእይዎ እንዳወሰኸ እንዳወሰኸ ከይዱ፣ እዚ ኢንተረስት ሬት ኣይቁረፅን ስለ ዝበለ ዶላር ከዓ እንታይ ኮይኑ ይኸብር ኣሎ ማለት ክሓስር ዝግብኦ ይኸብር። ምክንያቱ ካናዳ ኢንተረስት ሬት ቆሪፆም ናቶም ካናዳ ዶላር ይጎድል። እዚኦም ኣሜሪካ ግን እንተዘይቢሎም ምስኡ ክወዳደር ከሎ ምስ ናይ ዶላር እንታይ ገብር? እዚ ዶላር እንዳኸበረ ይኸብር። ምስ ናይ ኢንግላንድ ከምኡ፣ ብሓፈሻ ምስ ናይ ዓለምና ክወዳደር ከሎ እዚ ዲክሲ ኢና ትራክ ንገብሮ። ስለዚ እዚ ክኸብር ኣይንደልዮን ኢና ንስቶክ ማርኬት ማለት ዶላር ክሓስረልና ኢና ንደሊ እምበር ዶላር ክኸብረልና ኣይንደልን። ዶላር ተኸቢሩ ዋላ ቢትኮይን እዩ ክጎድል። እቲ ቀንዲ ምክንያታት ኣብ ቢትኮይን ነዋፍር ስለምንታይ እዩ? ዶላር ዋግኡ እንዳጎደለ ክጎድል ዝብል እምነት ስለ ዘለና ከዓ ይጎደል እዩ። ምክንያቱ እቲ ሳፕላይ ዘሎ ብብዝሒ ስለ ዝብዝሕዎ ማለት እዩ። ሰራ ሓፍትና ኣብዚ እንታይ ኢልና ኣለኺ? We'll see changes after January. Yes፣ ዕለት 20 ጃንዋሪ እዩ ክወሃብ። ኦኬ፣ እቲ ናቱ ኢናጉሬሽን ዝበሃል ማለት እዩ። ስለዚ ስዑ ኢና ክንሪኦ፣ ብዙሕ ነገራት ለውጥታት ክመፅእ እዩ። ሓፈሻዊ ግን ንሱ ጥራይ ኣይኮነን ክቕይሮ ዝኽእል ንዕዳጋ። ባይዘወይ ዕዳጋ ኣውት ኦፍ ኮንትሮል ክኸይድ ይኽእል እዩ። ካብ መንግስቲ ንላዕሊ ዕዳጋ ባዕሉ ክፀልዎ ይኽእል እዩ። ምክንያቱ ቀረብን ሳፕላይን ብጣዕሚ ሓያል እዩ፣ እቲ ናቱ ቀረብን ካልእ ነገራትን ዘሎ ማለት እዩ። ኦኬ፣ ካልኣይ ከዓ ዶናልድ ትራምፕ ኣይኮነን ኩሉ ዝቕይሮ፣ ምክንያቱ ናይ ዴሞክራትን ናይ ሪፓብሊካን ዝበሃሉ ሕጂ ብዙሓት ኣለዉ። መጀመርያ ውዕል ብኦም ይሓልፍ፣ ሽዑ ኣብ መወዳእታ ዝፍርሞ ዘሎ እዩ ዶናልድ ትራምፕ ዝኸውን ዘሎ እምበር ኩሉ እሱ ስለ ዝበሎ ኩሉ ይኸውን ማለት ኣይኮነን። ብሓፈሻ ግን ያ እዚ ናይ ዶላር ቁሩብ ክሃስዮ ይኽእል እዩ ነዚ ዝመፅእ ዘሎ ዓመት ማለት እዩ። ስለዚ ሪጋርድለስ ከርእየኩም እየ ፅንሕ ኢለ፣ ዶላር ይህሰዮ፣ ኢንፍሌሽን ይምፃእ፣ ዲፕሬሽን ይምፃእ፣ ዋላ ሃይፐር ኢንፍሌሽን ይምፃእ፣ ስቶክ ማርኬት 5 ዓመት ክሳብ 10 ዓመት ክትፅበዮ ዓቕሚ ምስ ዝህልወካ፣ ዓቕሊ ምስ ዝህልወካ፣ ጠባይ ምስ ዝህልወካ፣ እመኑኒ መኽሰብ እምበር ክሳራ የብሉን ዝብል እምነት ዘለኒ። ኦፍኮርስ ፋይናንሻል ኣድቫይስ ኣይኮነን፣ ከምኡ ዝብል እምነት ዘለኒ። ስለዚ ኣብ 2025 ካብቲ ብሉፅ ዝብሎ ኣነ ወፍሪ ገለ ሼር ክገብረልኩም እየ። ኦኬ፣ ገለ ሼር ክገብረልኩም እየ። ኩሉ ይኮነን፣ ነቶም ኣባላት ኣብዚ ቻነል ዘለዉ ያ ሼር ክገብረሎም እየ። ብከመይ ረጂስተር ክትገብሩ ከዓ ፅንሕ ኢለ ከርእየኩም እየ ማለት እዩ። መጀመርያ ኣብ ፊደል ፋይናንስ ከድኩም ኣብ ትዊተር ማለት እዩ፣ እዚኣ ፎሎ ግበርዋ፣ ፊደል ፋይናንስ ትብል ዘላ እያ። ኦኬ፣ ናይ ተስላ ፐርፎርማንስ ሓንቲ ካብተን፣ ተስላ ቁፅሪ ሓደ ካብተን ተመረፅቲ ትኸውን እያ ኣብዚ ዓመት እዚ ማለት እዩ። ኦፍኮርስ ሎሚ ጎዲላትና ኣላ፣ ወጪ ፅቡቅ ክርእየልኩም ይኽእል ሕጂ፣ 3.5 ፐርሰንት ጎዲላ ኣላ። ግን ሓንቲ ካብተን ብሉፃት ክትከውን ዘኽእላ እንታይ እዩ? ኣብዚ 2021 መጀመርያ ኣብዚ IPO ዝኣተወትሉ እያ። ኦኬ፣ ካብ 2021 ጀሚራ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሓሙሽተ ዓመታት ኣከታቲላ ብክንድዚ ሚእታዊ ትውስኸላ ትሪእዋ ኣለኹም። ሓደ ዓመት 10 ፐርሰንት ጎዲሉ፣ ኦኬ፣ 11 ፐርሰንት ማለት እዩ። ብድሕሪኡ ረእይዎ፣ ብፍላይ ኣብዚ እሞ ተኣምር እዩ። እዚ ናታ PE ሬሾ ልዕሊ 1000 በፂሕሉ ዝነበረ 2020 ሽዑ እያ ተስላ ብጣዕሚ ክትፍለጥ ዝጀመረት ማለት እዩ። ዋላ ብድሕሪ ዓመት ከዓ 50 ፐርሰንት ጎዲሉ፣ 2022 ማርኬት ኩሉ ጎዲሉሉ ዝነበረ ዓመት ስለ ዝኾነ 65 ፐርሰንት ጎዲላ። ስለዚ እዚ ኣብ ግምት ከነእትዎ ኣለና። እዚ ዓመት እዚ ከምኡ ክጎድል ይኽእል ዶ? Why not? Anything is possible ኣብ ስቶክ ማርኬት። ዶናልድ ትራምፕ ስለ ዘሎ ንሱ ኩሉ የመሓይሾ ማለት ኣይኮነን። ብሓፈሻ ግን ትጉደል ኣይትጉደል እንዳዋፈርካ ኣብቲ ሽዑ ግዜ ተኸይድካ ርእይዎ ብድሕሪ እንታይ ኣምፅኣ ኣላ። 23 101 ፐርሰንት፣ 2024 ኣብዚ ዓመት ከዓ 62.5 ፐርሰንት ብምምፃእ ብሪከርድ ገፃ ትኸይድ ኣላ። ብዓብዩ ዶናልድ ትራምፕን ናይ ኤላን ማስክን ከዓ ፅቡቅ ርክብ ክሳብ ዝሃለዎም ገለ ካብቲ ሓንቲ ካብተን ተዓወትቲ ናይ 2024 25 ከይኮነት ኣይክተርፍን እያ ዝብል እምነት ኣለኒ። ግን ትገዝኣሉ ግዜን ትሸጠሉ ግዜን ከዓ ክህሉ ናይ ግድን እዩ። ኦኬ፣ ኩሉ ግዜ ይኮነት ንኣብነት 500 ክትከውን ከላ ናታ PE ሬሾ፣ ናታ ኤርኒንግ፣ እዚ ናይ ደሊቨሪ ሎሚ ብፂሓቶ ዘላ ጎዲላትሎ ዘላ ዋጋታት ኩሉ ኣብ ግምት ኣቲኻ ደኣ ክኸይድ ኣለዎ እምበር ትኺልካ ኣይኮነን ማለት ዋጋ ስለ ዝወሰኻ 1000 ስለ ዝበዝሐት ምስኡ ሲኢልካ ተዋፍር ማለት ኣይኮነን። ባት ፅቡቅ ፊውቸር ወይ ከዓ ፅቡቅ መፃኢ ኣለዋ። ኣነ ኣብ መኪና ኣተኪረ ኣይኮንኩን ዘዋፍር ከምቲ ኤለን ማስክ ዝበለና ፊውቸር። ኤኒዌይ፣ ደኣ እቲ ፀሓሕፋ እንታይ ደኣ ኣብ ፊውቸር መፃኢ፣ እቲ ናይ ሮቦ ታክሲ ባዕለን ክዝውራ ዝኽእላ መካይን ኣለኩም፣ ካብኡ ብዙሕ ኣታዊታት ከተምፅያ። ብዓብኢ ግን ናይቲኦም ሮቦትስ፣ ናይ ሮቦቲክስ ዓብዪ ዓብዪ ክኸይድ ይኽእል እዩ። ካልኣይቲ ማይክሮስትራተጂ ላትኩም extremely risky፣ ብ10 ዕፅፊ ክትውስኽ ተኽእሎታት ዘለዋ እያ፣ ብ10 X ማለት እየ። ግን ምስኣ ዝተተሓሓዘ ሪስክ ከዓ ብጣዕሚ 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 ኣለኩም። ንኣብነት ኣብዚ ርእይዎ 500 ድያ ገለ በፂሓ ዝነበረት፣ 500 እኳ በፂሕና 450 ድዩ ገለ፣ ኣብዚ ግዜ እዚ ክንደይ ኣላ ርእይዋ፣ 290፣ ሕጂ ከዓ ወሲኻ ኣላ 310 ድያ 305 ከባቢ ኣላ ማለት እዩ። ስለዚ ሪስክ ክትፃወር ትኽእል ተኮይንካ ሓንቲ ካብቲአን ናይ ቢትኮይን ፕለይ ክትከውን ትኽእል እያ። ኣብ ቢትኮይን ተዋፍር ተሃሊኻ ብዙሕ ኣብዚ ምውፋር ደስ ኣይብለካን እዩ። ብሓፈሻ ግን ቢትኮይን ርድኢት ምስ ዝህልወካ ኣብ ማይክሮስትራተጂ ብጣዕሚ ሪስክ ዘለዎ ብጣዕሚ ከዓ ፅቡቅ ውፅኢት ከተምፅያ፣ ኣነ ምስ ዶናልድ ትራምፕ ምምፅኡ ፅቡቅ ውፅኢት ከተምፅያ ዝብል እምነት ኣለኒ። ክትወርድ ካብ ዘላቶ ዋላ 100 ክትበፅሕ ትኽእል እያ፣ ዋላ 100 ክትበፅሕ ትኽእል እያ። እቲ ቮላቲሊቲ ክትፃወሮ ዘይትኽእል ኮይንካ ዘይምውፋር። ምክንያቱ ረእይዎ ኣብ ስቶክ ማርኬት እታ ዝዓበየ ምንቅስቃሳት ትገብር ሓንቲ ካብአን እዚኣ እያ። ተስላ ኣላ ኢለኩም ሓቂ ዶ? ካልኣይቲ ከዓ እዚኣ ማይክሮስትራተጂ ዝዓበየ ልዕሊ እዩ ላዕልን ታሕትን ትብል ማለት እዩ። ኦኬ፣ ኣብ ዝሓለፈ ዓመት ጥራይ ረእይዎ 320 ፐርሰንት ኣምፅያ፣ እዚ ኩሉ ላዕልን ታሕትን እናበለት ማለት እዩ። ራይት። ስለዚ ኩሉ ግዜ ግን ከተዋፍሩ ከለኹም ኣነ ካብ 1.5 ክሳብ 2 ዕፅፊ ናይቲ ኔት ቫልዩ ዝበሃል ኣሎ፣ እቲ ወኒናቶ ዘላ ብርክታት ኣብ ግምት ኣእቲኻ ዝሽየጠሉ 1.5 ክኸውን ኣለዎ። ናቱ ርድኢት ዘይብልኩም ተኮይኑ ግን ኦፍኮርስ ኣባላት ናይዚ ቻነል ብምዃን 8 ቅርሺ 10 ቅርሺ ብምኽፋል ሙሉእ ርድኢት ክህቡ ትኽእሉ ኢኹም። ሳልሳይ በዓል ፎርቲኔት በዓል ክራውድ ስትራይክ ኣለኩም። እዚ ንዓመት ክሳብ 2032 ማለት እዩ ብ22.5 ሚእታዊት ክዓቢ ትፅቢት ዝግበረሉ ዓውዲ፣ ዓውዲ ናይ ሳይበር ሴኩሪቲ ዝፅዋዕ እዩ። ሴኩሪቲ ትሪእዎ ኣለኹም ኣብዚ። ምስ ግዜ ቴክኖሎጂ፣ እዚ ዘለናዮ ግዜ ቴክኖሎጂ እንታይ የድልዮም እዩ? ዓበይቲ ትካላት ይኹኑ ዓበይቲ ሰባት ይኹኑ ንሕና ኩለና ሴኩሪቲ ከድልየና እዩ። ንኣብነት ፓስወርድ ክጥቀም ጥቀም፣ ፓስወርድ ሕጂ ሓደ ካብቲ ሴኩሪቲ ይኸውን ኣሎ ማለት እዩ። ኦኬ፣ እዚአን ሳይበር ሴኩሪቲ ትካላት ዝብለን ዘለኹ ከዓ ካብ ስርቂ፣ ካብ ሃክ ክትከውን ድዩ ካብ ካልእ ነገራትን ዝከላኸላልካ ትካላት እየን። ገለ ካብተን ፕሌየርስ ፎርቲኔት፣ ክራውድ ስትራይክ ማለት እዩ። ካልእ ሰለስተ ኣርባዕተን ኣለዋና። ብሓፈሻ እዚ ዓውዲ እዚ ግን ኦፍኮርስ ሜይቢ ኣብዚ ዓመት ኣይክኸውን ይኽእል፣ ነዚ 5 6 ዓመታት ግን 22.5 ፐርሰንት ኮምፓውንድድ ኣኑዋል ግሮዝ ሬት ወይ ከዓ ንዓመታዊ ክንድዚ ዕብየት ዘምፅእ እንተኮይኑ፣ ወል ኣት ሳም ፖይንት እሳ ድያ ክትዕወት እሳ እያ ክትዕወት ብዘየገድስ መን እያ እንድዒ፣ ግን ዕዉት ዓውዲ ክኸውን እዩ። ትሪእዎ ኣለኹም ኣብዚ ግዜ እዚ ከባቢ 20 ዝነበረ 2022 ናይ 148 ቢልዮን USD እንታይ ክኸውን እዩ ማለት ናቱ ኩሉ ናይቲ ሳይበር ሴኩሪቲ ዓውዲ ክንድኡ ዝኣክል ማርኬት ወይ ከዓ ዕዳጋ ክሕዝ ከም ዝኾነ እዩ ዘርእየና ዘሎ ብዶላር ማለት እዩ። ኦኬ፣ ራብዓይ ኦኬ፣ ከምኡ ከይኮነ፣ ይቕሬታ፣ እዛ ድምፂ፣ ከምኡ ከይኮነ ኣይተርፎን እዩ እዚ ማለት እዩ። ብድሕሪኡ ናይ 16 ፐርሰንት ወይ ከዓ 16 ሚእታዊት ዓመታዊ ክውስኽ ትፅቢት ዝግበረሉ ዓውዲ ትርእይዎ እንተሃሊኹም፣ እዚ ከዓ ናይ software as a service፣ infrastructure as a service ወይ ከዓ product as a service ወይ ከዓ platform as a service ዝበሃል ኣብዚ ኣለኩም። እዚአን በዓል መን እየን? ኦፍኮርስ ብዓቢኡ እቲ ኮምፒት ክስታይ ዝሕዛልና በዓል ጉግል በዓል ኣማዞን ኣለዋና። ኩሉ ዝዳታ ሓበሬታታት ኩሉ ክሕዝኦ ዝኽእላ እዚአን እየን። ጉግል፣ ኣማዞን፣ ማይክሮሶፍት እየን። ኣይ ብሊቭ ጉግል እታ ዝተሓተ ዓይነት ቫልዩ ወይ ኣንደር ቫልዩ ትሸጥ ዘላ እያ ካብአን። ግን ኣማዞን ከዓ ኣይትሓምቕን እያ ዝብል እምነት ኣለኒ። ገለ እሰን ኣለዋ ኦፍኮርስ፣ ግን ሃይ ሪስክ ኣይኮነን። ብዕፅፊ ክውስኻ ተኽእሎታት ኣለዎ። በዓል CRM ኣለኩም፣ ሴልስ ፎርስ ማለት እዩ። እዚ ከዓ ካብቲ platform as a service ዝበሃል። እዚ ኩሉ ብሓፈሻ ትሪእዎ ኣለኹም። ኤኒወይ እዚ ቀዳማይ ዘለኩም ኣብዚ ኢንፍራስትራክቸር ከም በዓል ጉግል ዘለዋ ማለት እዩ። ክንዚ ዕብየት ከርእያ እየን በዓል ጉግል በዓል ኣማዞን። ኣብዚ ካልኣይ ዘለኩም በዓል ፓላንቲር ኣብ ዘለዋ ማለት እዩ። እዚ ካልኣይ ክፋል ዘለዋ በዓል ፓላንቲር ይኾን ኣለዋ ወይ በዓል CRM በዓል ስኖውፍሌክ ይኾን ኣለዋ ማለት እዩ። ብዓብዩ እዚ ኣለዋ። በዓል ፓላንቲር ከዓ ኣብኡ ኣለዋ። በዓል ሴልስ ፎርስ በዓል IBM ገለ መሰልቲ ትካላት ከዓ ኣለዋ። እዚ ዓውዲ እዚ ከዓ ኦፍኮርስ ብ16 ፐርሰንት ክዓቢ ትፅቢት ትግበረሉ ስለ ዝኾነ ናብ ዝኸድኦ የብለንን ዝብል እምነት ኣለኒ። ከምኡ ሪስክ ክትወስድ ዘይትደሊ ግን ኣብዚ ርእይዎ ኣሕዋት፣ ናስዳክ 100 ልክዕ ከምቲ ናይ S&P 500 ዝበልናዮ 100 ዓበይቲ ትካላት እየን። ኦኬ፣ 100 ዓበይቲ ትካላት ካብ 2000 ጀሚርካ ርእይዎ፣ ብዚ ርእይዎ፣ እቲ ግሪን ዘሎ ዝወሰኸትሉ ንዓመት እዩ። ኦኬ፣ ኣብዚ ዓመት እዚ ሰለስተ ግዜ ከታቲላ ጎዲላ። ሕማቕ ዓመት እዩ ነይሩ። ናይዚ ቴክኖሎጂ ቡም ዝነበረ፣ በዓል ማይክሮ ስትራተጂ 1 ሳንቲም ዝሸጠሉ ዝነበረ እዋን ማለት እዩ፣ ወይ በዓል ኣማዞን ዝወፃሉ ግዜ እዩ ነይሩ፣ ብጣዕሚ ዝጎደላሉ፣ በዓል ያሁ። ብድሕሪኡ ግን ርእይዎ፣ 45 ክሳብ 18 ፐርሰንት ኣከታቲሉ ወሲኹ። ሓንቲ ዓመት ጎዲሉ፣ 2008 ፋይናንሻል ክራሽ ነይርዎ። ብድሕሪኡ ግን ርእይዎ፣ ኣብ ሓንቲ ዓመት ከይፀንሐ ይውስኽ ማለት እዩ። ሶ እንታይ ክብለኩም ደልየ፣ ሕጂ ኣብዚ ናይ ኮሮና ሕልፍ ምስ በለ ከዓ ነይሩ። ብዘየገድስ ግን ብድሕሪኡ 53፣ 60 ሚእታዊት፣ ናይዚ ዓመት ከዓ ኦፍኮርስ 27 ሚእታዊት ወሲኹ ኣሎ፣ ናይ 2024 ማለት እየ። ናይ ዝመፅእ ዓመት እንታይ ለውጢ ከምፅእ እዩ፣ ኖባዲ ኖውስ። ብሓፈሻ ግን እንታይ ክብለኩም ደልየ፣ ርእይዎ፣ ክንደይ ዓመት ኣከታቲሉ ምፅኡ፣ ሓንቲ ሕማቕ ትመፅእ። ብዙሕ ግዜ ኣከታቲሉ ይመፅእ፣ ሓንቲ ሕማቕ ይመፅእ። ኣቨሬጅ ክንሪኦ ከለና ግን ዝበዝሕ ግዜ ካብ ኔጌቲቭ ፖዘቲቭ፣ ከምቲ ዝረኣናዮ ሓንቲ ዓመት 20 ፐርሰንት ተጎዲላስ ዝመፅእ ዘሎ 30፣ 40 ፐርሰንት ኮይኑ ይመፅእ። ስለዚ ኣብቲ ሽዑ ግዜ ዶላር ኮስት ኣቨሬጅ እንዳገበርካ ትኸይድ እንተኮይንካ ዕዉት ኢኻ ትኸውን እምበር ትኸስረሉ ምክንያታት ኣይረኣኹሉን ኣለኹ ብሂስትሪ። ናይ ዝሓለፈ ከምኡ ስለ ዘጋጠመ ኣብ ዝመፅእ ከምኡ ከጋጥም ማለት ኣይኮነን። ኩሉ ግዜ ናትካ ሪስክ ኣብ ግምት ኣእቲኻ መፅናዕቲ ወሲድካ ኢኻ ትገብረሉ። ሓፈሻዊ ክሪኦ ከለኹ ግን ክሳራ ዝረኣየሉ ዓመታት ብጣዕሚ ውሑድ እዩ። ክበዝሕ ከሎ ግን ብብዙሕ ፐርሰንተጅ ወይ ከዓ ብብዙሕ ሚእታዊት ክውስኽ ንሪኦ ኣለና ማለት እዩ። ደንጊኹም ዝመፃኩም ተስላ ደሊቨሪ ሂቦም ስለ ዝፀንሑ ኣብዚ ግዜ እዚ ናይ 7 ፐርሰንት ጎዲሉ ኣሎ። ስለዚ ኮንግራቹሌሽን ኣብ ተስላ ዘየዋፈርኩም። There you go. I cannot give you advice. ኣነ ዝፅበዮ ዝነበርኩ እዩ። I think ናይ ኣባላት ዝኾንኩም ርኢኹሞ ኢኹም። ተስላ ክሳብ ትሕቲ 400 ክትወርደል ኣለዋ ዝብል እምነት እዩ ነይርና ኣነ። There we have፣ 375 ወሪዳ ኣላ። ስለዚ ንክንገዝእ ዕድል ክህበና ይኽእል እዩ። ስለዚ እቲ ግዜ ንባዕሉ መዓስ ነዋፍረሉ፣ መዓስ ነፅንዖ፣ ቁሩብ ክስታይ ርድኢት ክንገብር ሓጋዚ ይመስለኒ። I think ኣባላት ኣብዚ ፅሒፈልኩም ኣለኹ መስለኒ። ጆይን ክትገብሩ ትደልዩ ኣሕዋት ኣባላት ብምዃን ማለት እዩ፣ ብኸመይ ከም ትኣትዉ ዘይፈለጥኩሞ ኣብዚ ናይ ፔትሮን ዝብል ኣለኩም። እዚ ናይ ዩቲዩብ ኣይሰርሓለይን ስለ ዘሎ እዚ ላይክ ኣግበሉ ኣብኡ ከለኹም ፕሊዝ። ኣብዚ ናይ ፔትሮን ሓድሽ ኣለኩም ኣብኡ። እቲ ናይ ዩቲዩብ መምበርሺፕ ኣይሰርሕን ስለ ዘሎ፣ እዚ ቻነል ናይ ሎማዓንቲ ዝምህረኩም ዘለኹ ባይዘወይ ኣይክፈለሉን እየ። ነፃ እዩ፣ ወላ ሓንቲ ዝኽፈለኒ የለን፣ ናይ ዩቲዩብ ጠጠው ኢሉ ስለ ዘሎ። ስለዚ ነዚ ቻነል ክትድግፉ ምስ ትደልዩ ኣብዚኣ ናይ ስቶክ ማርኬት ኮርስ ትብላ ኣላ፣ ኣብዚኣ ኣብኣ ተጠዊቁም ኣብዚ ኣለኩም 858 ቅርሽን 50 ልክዕ ከምቲ ናይ ዩቲዩብ ትኸፍልዎ ዝነበርኩ ኢኹም። ኣብዚ ግዜ እዚ ግን እንታይ ክውስኹልኩም እዮም? ናይ VAT ከርእየኩም እየ፣ ወላ ድሕና ዓብይ ኣቢለ። VAT ማለት ቫልዩ ኣድድ ታክስ ዝበሃል እዩ። ታክስ እቶም ደቂ ዓድኹም ወይ ካብቲ ዝትቕመጡ ዘለኹም ሃገር እዮም፣ ንመንግስቲ ኢኹም ትኸፍልዎ ዘለኹም እምበር ኣነ ዝወስዶ ኣይኮነን። ስለዚ ናታ ውስኽ ከብሉልኩም እዮም። I think ኦፕን ኮይነ ከብለልኩም ስለ ዘለና በኣ ናባና ዝመፅእ 850 ንወርሒ ማለት እዩ፣ ወርሒ እዩ። ስለዚ ንዓመት ከባቢ 10፣ 100፣ 100 ክኾን ኣሎ ማለት እዩ። 100፣ 120 ከማን ኣይበፅሕን እዩ። ስለዚ ናይ ዓመት ሙሉእ ክትከፍሉ ምስ ትደልዩ ክትከፍሉ ትኽእሉ ኢኹም። ጀስት ብደገ ንዓይ ኮንታክት ግበሩኒ፣ ሓብሩኒ። 100፣ 120 ከፊልኩም ከተብሉ ትኽእሉ ኢኹም። ከም ዝበልኩም ናይ VAT ኣለኩም። ሶ ጆይን እንተልኩም ኣብዚኣ ንኣብነት ሽዑ ኮንታክት ጥራይ ትህብዋ ማለት እዩ። ያ ሕጂ ብፓውንድ ሬው 10 ቅርሺ በፂሑ፣ ቅርሽን 70 ናይ VAT ብላዕሊ ትኸፍሎ ኣለኻ ማለት እዩ። ነዚ ብመእታዊቲ ኣካውንትኻ ሬጂስተር ምስ ትገብር ሙሉእ ናይ ስቶክ ማርኬት ዘይተምሃርኩም ስቶክ ማርኬት ኣብ ኣለኩም 8 ቅርሺ ንወርሒ፣ 9 ቅርሺ ኣብ ድሌትኩም ካንስል ክትገብርዎ ኢኹም። እቲ ንገዝኦ ንሸጦን ከዓ ኦፍኮርስ ኣብዚ ወላ ሼር ገብረልኩም እየ፣ ግን ኣብኡ ከዓ ስፐሲፊክሊ ኣብዚ ሼር ዘይገበርልኩም ክልተ ሰለስተ ኣርባዕተ ትካላት ክህልዋ እየን። ያ ፕሊስ ኣብኡ ጆይን ብምግባር ግበሩ። ብፍላይ እቶም ኣባላት ዘለኹም ኣብ ናይ ዩቲዩብ ከባቢ 340 ገለ ኢና ነርና፣ ኩልኹም ኣይክፈልን ዘሎ ኣብዚ ግዜ እዚ ማለት እዩ። ያ ጆይን ብምግባር ነዚ ቻነል ክትድግፉ ትኽእሉ ኢኹም። ሳብስክራይብ ዘይገበርኩም ከዓ ሳብስክራይብ ክትገብሩ ይምሕፀን። ራይት፣ ሶ ኣብዚ ኣለኩም ናብዚኣ ክትወስደኩም እቲ ትምህርቲ ማለት እዩ። ኣብዚ ኣለኩም ናይ ኣብዚ ግዜ እዚ ብዙሓት ኣቲኩም ኣለኹም፣ ታንክ ዩ። ኣብዚኣ ናይ ኮሌክሽን ምስ በልኩም ቪድዮታት ኣብኡ ክፀንሓኩም እዩ። ክሳብ ሕጂ ሽዱሽተ ጥራይ ኣእቲና ኣለኹ። ዘዝተምሃርኩሞ ቪድዮታት ግን ኣብኡ ኩሉ ክዝርግሓልኩም እየ። ስለዚ ቀዳማይ ክፋል ኣብዚ ኣለኩም ንኣብነት ትሪእዎ ተሃሊኹም ኣብዚ ቀዳማይ ክፋል፣ ካልኣይ ክፋል፣ ሳልሳይ ክፋል እናበልኩም ኩሉ ክትርእይዎ ትኽእሉ ኢኹም። እዚ ኣብ ምንታይ? ኣብቲ ፔትሪዮን ምስ ኣተኹም ወይ ካብዛ ሊንክ ክሕብረኩም ዝፀናሕኩ ማለት እዩ። ራይት፣ ሶ ናብ ማርኬት ተኸፊትልኩም ኣለዎ ኣሕዋት። ሶ ሃው 2024 ብኸመይ ትጅምር ኣላ? ተስላ 6 ፐርሰንት ኔጌቲቭ፣ ቢትኮይን 96፣ ማይክሮ ስትራተጂ 299 ወሪዳ ኣላ፣ which is good ቫልዩ ክንሪኦ ከለና ማለት እዩ። እዚ በዓል መን እዮም? በዓል ሬጌቲ ናይ ሓደስቲ መፅኦም ዘለዉ ዓይነት ኢንዱስትሪ እዮም እዚኦም። በዓል ማራቶን ኣብ ዘለኩም እዚ ዶላር ዝበልኩም ዋላ ሕጂ ይኸብር ኣሎ ማለት እዩ። ኦኬ፣ US ዶላር፣ AMD ኣለኩም። በዓል ኤንቪዲያ ከዓ ናብ ዝኸዶ የብሉን ብዓብዩ። በዓል ኤንቪዲያ ናብ ዝኸዶ የብሉን። ስለዚ you cannot go wrong። ስፔሻሊ ትሕቲ 120 ከባቢ ተዝመፅእ ነይሩ ሓጋዚ ምኾነ። ሶ ታንክ ዩ ምሳይ ምህላውኩም ኣሕዋት። ንውሕ ኢልኩም ኣሎ ይመስለኒ። ዝነውሓኩም ፀገም የለን። ኣብቲ ናይ ክስታይ ሓብሩ ኢለኩም ፀኒሐ መስለኒ። ክዓፅወልኩም ዶ ከሕፅረልኩም ዶ ወላስ ነዊሕ ፅሙቕ ፅሙቕ ኣቢለ ዶ ከምፃልኩም ወላስ ከምዚ ይሓይሽ ኢለኩም? ኣይ ቲንክ ዝበዛሕኩም እንታይ ኢልኩም ክንሪኦ ኢና እሞ ሬስፔክት ብምግባር ንምርጫ ሬስፔክት ብምግባር ብኡ ክንከይድና ማለት እዩ። Where is it? ኣበይ ኣላ ከዳ? ኢንድ ክብላ እየ። ኦኬ፣ 48 ሚእታዊት ከምቲ ዝነበረ ቀፅልዎ ኢልኩም መስለኒ። ወል 48 ሚእታዊት ኣይመፅን ድዩ ብዝላ? 48 ከሪኦኩም ኣብዚ ኣብዚ ኣለኩም። ያ ኮምፕሊት 128 ቮት ጌርኩም። ታንክ ዩ ሶ ማች። እቲያ ላይክ ከዓ ከምኡ ጌርኩም 128 ኣብፅሕዋ። ፅቡቅ ኣሎ። ነዊሕ ላይቭ ትብሉ 47 ሚእታዊት፣ ሓፂር ኢና ንደሊ ትብሉ 34 ሚእታዊት፣ ነዊሕ ብቐጥታ ላይቭ ከምዚ ናይ ሎሚ ትብሉ ከዓ 17 ሚእታዊት። ኢንትረስቲንግ። ስለዚ ፅቡቅ ኣሎ። ገለ ነዊሕ ገለ ሓፂር ትብሉ ኣለኹም። ኣይ ቲንክ ንእሽተይ ሓፂርቲ ቪድዮታት ቁርባ ውሕድ የብለልኩም ኣሎ መስለኒ። ሆፕፉሊ ኣብዚ ዓመት ውስኽ ውስኽ ከብለልኩም እየ። ታንክ ዩ ብምፃእኩም ደጊምኩም ደንጊኹም ዝመፃእኩም ኣሕዋት። ተስላ ስለምንታይ ጎዲላ ትብሉ ብዙሓት ትህልዉ ትኽእሉ ኢኹም፣ which is good anyway። ምክንያቱ ክትጎድለልና ኢና ንደሊ። ብፍላይ ኣነ እቲ ቀዳማይ ኣብ ዘለኩም ደሊቨር ዝገብርዎ መካይን ጠቕላላ 495 ትሪእዎ ኣለኹም ኣብዚ 495,570 ትፅቢት ዝነበረና ኤክስፔክቴሽን ግን ከባቢ 507,000 ገምጋም ተዋሂብዎ ነይሩ ማለት እዩ። ስለዚ ገምጋም ተዋሂብዎ ዝነበረን ዘምፅኦቶን ብጣዕሚ ፍልልይ ስለ ዘለዎ ወይ ከዓ ካብቲ ትፅቢት ዝገበርናሉ ስለ ዘምፅኦ ወል ዋግኡ ከዓ ክትጎድል ክኢላ ኣላ ማለት እዩ። ስለዚ እየ ኣብዚ ዘለኩም ከምዚ ይመስል ብሰንኪ ከምዚ ምክንያታት ብዙሕ ሚእታዊት ክትጎድል ክኢላ። ኣይ ቲንክ ዘረባ ዋላ ክዛረቡ እዮም ክትሰምዑ ትኽእሉ ኢኹም ብድሕሪኡ። ኣይ ቲንክ ግዜ ምስ ዝህልወኩም ማለት እዩ። ራይት፣ ናይ ሓድሽ ዓመት ሕቶታት ናብ ሕቶን መልስን ክንከይድና ኣሕዋት። ኣይ ቲንክ ጆይን ክትገብሩ ትኽእሉ ኢኹም። ሊንክ ክሰደልኩም ይኽእል እየ፣ ኖ ፕሮብለም። ሓድሽ ዓመት ክሳብ ዝኾነ ናይ ከባቢ 15 20 ደቂቕ ጆይን ጌርኩም ክትሓቱ ትኽእሉ ኢኹም። ኣይተሕፅሮ 30 ሚኒት ኦር ሞር። ኦኬ ረዘነ ሓውና ታንኪ። ድሓን እታ ምርጫ ወሲድና ኣለና። መን ኣሎ ናይ ካናዳ? መን ኣሎ ናይ ካናዳ? ኢንትረስቲንግ። ዌልካም ብሬን፣ ሃፒ ኒው ይር። ሃፒ ኒው ይር ጋይስ። ታንኪ። 200 ኣለኹም፣ ደንጊኹም ዝመፃእኩም ኣለኹም። ኦኬ፣ ሃፒ ኒው ይር ዝዓበየ ማለት እዩ። ድሕሪት ምልስ ኢልኩም ተሪኢኹሞ ፅቡቅ ነይሩ። 375 ኣላ ተስላ። ሆፕፉሊ ብብዙሕ ትጎደልና ፅቡቅ ነይሩ። እንተዘይጎደለት ከዓ ኢትስ ኦኬ፣ ዊ ኦልዌይስ ሃቭ ኦፖርቹኒቲስ፣ ብዙሕ ዕድላት ስለ ዘለና ማለት እዩ። ራይት ራይት፣ ዝኾነ ሊንክ ክሰደልኩም ዶ? ጆይን ትገብሩ ትደልዩ ዲኹም ኣሕዋት? 30 ደቂቕ። ኦኬ ፅቡቅ። ሞር ኢንተራክቲቭ ክኾነልና ኢልና ኢና እምበር ሓፂር ኮ ቪድዮ ከምዚኣ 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 ኢለ ከብሎ ክእል እየ። ብዙሕ ክስታይ ኣይኮነን። ተስላ ክትምለስ ናይ ሎሚ እዩ ክምለስ ዝግባኣ። ብሕጂ ከዓ ኤርኒን ኣለዋ። ዕለት ክንደይ ክርእየልኩም ይኽእል እየ። ተስላ ኤርኒን ኣብታ ናታ ኤርኒን ትህቦ ፀብፃብ ኣታዊ ከዓ ኣዝዩ ክፀልዎ እዩ ኩሉ ግዜ። ኣት ኤንድ ኦፍ ደይ ግን ተስላ ኤርኒን ዕለት 22 ኣለና። ኣብዚ ዓመት ኣብቲ ሽዑ ግዜ ከዓ ብጣዕሚ ማርኬት ክፀልዎ ዝኽእል እዩ። ዕለት 22 ናይዚ ዓመት ኣለና። ዕለት 20 ዶናልድ ትራምፕ ኢናጉሬሽን ወይ ከዓ ፕሬዚደንት ዝኾነሉ መዓልቲ እዩ። ሶ ብዙሕ ለውጥታት ክህልወና እዩ ማለት እዩ። ሃፒ ኒው ይር፣ ሃፒ ኒው ይር ንኩሎም ኣሕዋት። ሃፒ ኒው ይር ትግርኛ ካልቸር፣ ሃፒ ኒው ይር። ኦኬ፣ ሊንክ ሰደልኩም ጆይን ትገብሩ ኢኹም። ዋይ ኖት? እቶም ትገብሩ ድሓን ካብ ዝተምሃርኩም ኣብዚ ዓመት ተሃልዩ ዝኾነ እንተሃልዩኩም ጆይን ብምግባር ሊንክ ሰይደልኩም ኣለኹ፣ ክትሓብሩና ትኽእሉ ኢኹም። ዲስካስ እንዳገበርና እንዳተዛረብና ክንከይድና ንግዜኡ ማለት። ስለዚ ሊንክ ሰይደልኩም ኣለኹ ኣሕዋት፣ ነዛ ሊንክ ብምጥዋቅ ጆይን ግበሩ። ኣብዚ ከእትወኩም እየ። ናይ ግድን ኣይኮንኩም ቪድዮኹም ትገብሩ፣ እንተጌርኩሞ ሓጋዚ፣ እንተዘይኮይኑ ግን ፀገም የለን። ራይት፣ ሶ QQQ 0% ትጅምር ኣላ ኣብዚ ዓመት፣ which is good። 0% እዩ ዘለዎ ኣብዚ ግዜ እዚ ማለት እዩ። ማይክሮስትራቴጂ 6% ኣፕ፣ 6% ኣፕ። ኦብቪየስሊ ጎዲላ ነይራ ዝሓለፈ ሰሙን፣ ማዕረ ከምኡ ክትጎድል ኣይግባኣን እዩ፣ ግን ብጣዕሚ ብጣዕሚ ከቢራ ስለ ዝነበረት ናይ ግድን እያ ከምኡ ክትጎድል ማለት እዩ። ኦኬ፣ ተስላ 5% ዳውን። I believe ኮሜድያ ነይረ anyway፣ ኣብቲ ናይ ኣባላት ዝኾኑ፣ I believe ክትጎድል እያ ዝብል እምነት ነይርኒ። ነዊሕ የበለ። ብርሂን፣ መኽሰብ ሸይጥና ኣብ ባዕላ ተስላ እንተገዛእና ከመይ ትሪኦ? ሙሉእ ርድኢት ትገብር ኣለካ፣ maybe ትርዳእትካ ከይትኸውን። ሽዑ ንሽዑ ዲኻ ሸይጥካ ክትገዝኦ ተኮይንካ ትርጉም የብሉን። ስኢልካ ጥራይካ ታክስ ትኸፍል ዘለካ። እንታይ ክትገብር ትኽእል? ትሸጦ፣ maybe ተጸቢኻ ምስ ጎደለልካ ትገዝእ ተኮይንካ፣ ወልቲ ውሳነ ንስኻ ኢኻ ትወስዶ። ሓፈሻዊ ከም ዝተሓተን ዘለካ ግን ጽቡቕ ኣይመስለንን። ምክንያቱ ጀማሪ ኢኻ ትመስል ማለት እዩ፣ ትመስል። ኦኬ፣ ሰላም ኢሳያስ። ኢሳያስ ሚት ኣለካ ድምፂ። ያ፣ ሚት ጸኒሐ። ኦኬ። By the way። ኣበይ ኢኻ ትቕመጥ ኢሳያስ? ኣብ ጀርመን። ጀርመን፣ ኦኬ፣ ቀጽል። እታ ሓሳብ እንታይ ነይራ? እታ መእተዊና፣ እታ ጥራይ ክትኣትዉ ስለ ዝበልካ እንድያ። እንታይ ከም ዝገበርና ኣብዛ ዓመት እያ ነይራ እታ ሕቶ? ኖ፣ ኖ፣ ዝኾነ ሕቶታት ሃልዩኩም ብዓብዩ ወይ ከዓ ሼር ኦኬ፣ ያ። ኖ፣ ሕቶታት እዛ ኣስታ እያ፣ እታ ናይ፣ እዛ ሕጂ ንዛረበላ ጸኒሕና ሲ፣ ሓቲተካ ከማን ጸኒሐ ነይረ ኣጋጣሚ ሲ። ሕጂ ብሓፈሻ መሊስካ ኢኻ። ሕጂ እንታይ እዩ ዝበለጸ? ተስላ ሲ ካብኡ ንድሕሪት ትምለስ እያ ኢልካ ዶ ትሓስብ ወይስ እንታይ ተገበርና ይሓይሽ? I know፣ እዚ ሳይ ኣይኮነን፣ ኣድቫይስ ኣይኮነን፣ ይርዳእኒ፣ ግን ከም ብዙሕ፣ ያ፣ ተረዲእካ ኣለኹ፣ ሕቶኻ ጸገም የለን። ሕጂ እንታይ ድያ፣ ምክንያቱ ኣብታ ቅድም ዝነበረት ኣብዚ ብፍላይ እዛ ናይ ኣብዚ ፍርቂ ዲሰምበር ሲ 500 ትበፂሓ ጥራይ ዝብል ዝበዝሕ ሰብ ከምኡ ዋላ ጥራይ ኣብዚ ንስኻትኩም ትገብርዎ ዘይኮነስ ኣብ ብዙሕ ኣናላይሲስ ክርኢ ከለኹ ሲ 500 ትበፅሕ ኣለዋ። ብፍላይ ኣብ ናይ ኢቶሮ እንታይ የርእየና መስለካ? ሓድሽ፣ I don't know፣ ኢቶሮ ዝጥቀሙ ኩሎም ከምኡ የርእዮም ድዩ? ንዓይ ሕጂ ከምኡ የርእየኒ። ታርጌት ኢሉ የምፃልካ እዩ። 500 ታርጌት ይብለካ እዩ። ሕጂ ቁሩብ እቲ ናይ ኢቶሮ ንዓይ ኣጋጊኒ፣ እቲ ናይ ኢቶሮ ሲ 500 ታርጌት ትበፂሓ ይብለካ እዩ ሓደ ሓደ ግዜ። 400 ትበፂሓ። ያ፣ ኣብዚ እንታይ ኢና ክንፎ ክንርድኦ ዘለና? እንታይ ተገበርና ይሓሸ? ያ፣ ካባና ዝፈልጡ፣ ካባና ቅድሜና ሓበሬታ ዝረኽቡ፣ ልዕሌና ገንዘብ ዘለዎም ሰባት ከም ዘለዉ ኣሚንና፣ ኣብኡ ከይኣመና ዶላር ኮስት ኣቨሬጅ እንተገበርካ ሓጋዚ ኮይኑ ይስማዓኒ። ንዕኦም ግን ከም መምርሒ ኢኻ ክትጥቀመሉ እምበር፣ ከምዚ ንኣብነት ኣነስ ምኽሪ ከም ዘይኮነ ፈሊጥካ ኣለካ፣ ሓቀይ ዶ? ያ፣ ርዳእኒ ይችላል። ናቶም ከዓ ምኽሪ ከም ዘይኮነ ፈሊጥካ ኢኻ ትዋፈረሉ። ሕጂ ኣብ ዩቲዩብ ብፍላይ ክኣቱ ተዝኸውን ነይረ፣ ሚት ገይረካ ኣለኹ ድምፂ። ኣብ ዩቲዩብ ብሕጂ፣ ንኣብነት እንተሪኤ ኣብ ዩቲዩብ ተወሲደኩም ተስላ፣ ናይ ተስላ ደገፍቲ ወይ ከዓ ተስላ ዝድግፉ ወይ ከዓ ኣብ ተስላ ዝኣምኑ ወይ ኣብ ተስላ ብዙሕ ገንዘብ ዘዋፈሩ እዮም ቪድዮ ሪከርድ ዝገብሩ። ኦኬ፣ ክንፈልጦ ዘለና ማለት እዩ። ስለዚ ማርኬት ኦብቪየስሊ ዋጋ ክትውስኸሎም ስለ ዝደልዩ ጽቡቕ ናይ ተስላ ጥራይ እዮም ዝፈልጡ። ኣነ ቴክኖሎጂ እየ ዝፈልጥ፣ ናይ ቴክኖሎጂ ክውስኽ እዩ ዝብል እምነት ኣለኒ። ናይ ሕክምና፣ ናይ ሄልት ኬር ኣይፈልጦን እየ፣ ናቱ ርድኢት ጌርካ ባዕልኻ ተዋፍር ማለት እዩ። ሕጂ ተረዲእካ እንተኾይንካ እንታይ ማለት እየ? ሃይፕ ገብርዎ ማለት እዩ። ወላ ዝጎድል ኮይኑ ኣይስምዖምን እዩ፣ ገሊኦም ከዓ ከደናግሩኻ ክኾኑ ይኽእሉ እዮም። ስለዚ እዚ ምኽሪ ናይ ዩቲዩበራት ከም ዝበልካ ናይ ጸዓዱ ድዩ ገለገለ ክሪኦ ከለኹ ሕጂ ኦቨር ሃይፕድ እዩ። ተስላ 10,000 ክትበጽሕ እያ ብለኻ። When? How? ብኸመይ እንተልካዮም መልሲ የለን። ተስላ ምስ፣ I mean፣ ኤሎን ማስክ ከምዚ ዶናልድ ትራምፕ ርክብ ስለ፣ well፣ እቲ ፋንዳሜንታል ግን ኣይሕሱን እዩ። ክንድዚ መኪና ከይሸጠት ወይ ከዓ ኣውቶኖሚ ክንድዚ ከይበጽሐት ከመይ ገይራ እያ ኣብ ከምዚ ዓይነት ዋጋ ክትበጽሕ ዘለዋ ኢልካስ ክትሓስብ ይግባእካ፣ ዋላ ባዕልኻ ብተወሳኺ ማለት እየ። ስለዚ፣ ኤግዛክትሊ ቁጽሪ ደኣ ክትፈልጦ ኣሸግር የብል እምበር፣ ዋግኡ ይውስኽ ስለ ዘሎ ኢልናስ ናብኡ ክንህወኽ የብልናን ማለት እየ። ኣነ ብጣዕሚ ሃይፕ እንተሃልዩ ኣይገዝኦን እየ። ዝገርመካ፣ ኣነ ቅድሚ 180 ከላ ዝገዛእኽዎ 250፣ ዝገርመካ፣ ሕጂ ተማሂርናሉ፣ ዋላ ቅድም ትብለና ነርካ እንዲኻ፣ ሕጂ ተማሂረሉ ኢለ እንዳሓሰብኩ ቁሩብ ኣጋጊኒ እምበር፣ ብ180 ገለን ከላ፣ መጀመርያ፣ ወሪዳ እንከላ ዝገዛእኽዎ፣ 250 ምስ በጽሐት ፈሪሀ ሸይጠ። እንታይ ደኣ ኣላ ትጎይ ደላ፣ ዋላ ክጎዩ ከላ ሓደ ሓደ ግዜ ንዓይ ክስታይ ከማን ኣይገብረንን እዩ፣ ሞቲቬት ኣይገብረንን እዩ ናይ ብሓቂ። ድሕር ዝያዳ ትውስኽ ኣላ ኮይና። ከምኡ ነይረሲ፣ ኣብዛ ዝሓለፈት ክዕስ ክገዝእ ዶ፣ ክገድፎ ዶ፣ ክገዝእ ዶ፣ ክገድፎ ዶ እንዳበልኩ፣ ኣብ 400 በጺሐ፣ ኣብ 400 ገዚኦ እየ፣ ገሊኡ። ሕጅስ ሓደ ሓደ ግዜ እቲ ስታይ የጋግየካ እዩ ምባል እየ። ብሓፈሽኡ ግን ግድን ዲና ብዛዕባ ንኣብነትሲ ንበሎ ናይ ሄልዝ ኬር እንድሕር ደኣ ተዋፍር ኮንካስ ግድን ዲኻ ብዛዕባ ጥዕና ክተጽንዕ ዘለካ? እቲ ስቶክ ማርኬት ከምኡ ድዩ ክኸውን ዘለዎ ናይ ብሓቂ? ንኣብነት ብዛዕባ ቴክኖሎጂ ግድን ዲኻ ብዛዕባ ቴክኖሎጂ ሙሉእ ፍልጠት ክህልወካ ዘለዎስ ከመይ እዩ? ካብ ናትካ ፐርሰናል ዋላ ተመርኪስካስ ከመይ ክኸውን ዘለዎ? ያ፣ ኣነ ኣብ ዘይፈልጦ ትንታነ ከሲ፣ ክምላኣልካ መታን ክተብለለይ፣ ትንታነ ከም ሕጂ እኹል ድዩ? ሓደ ሓደ ግዜ ሲ፣ ወላ ሓደ ሓደ ግዜ ሲ ናይ ገለ ትንቢታት ንኣምን ኢና፣ ተረዲኻኒ? ናይ ገለ ሰባት ከምዚ ተበፂሓ ገለ ዋላ መጀመርያ ትዝክር ተኾንካስ ኣብ መጀመርያ ገለ ኣብ ትዊተር ዋላ እታ CEO ናይ ተስላ ድያ ዋላ እንታይ 2000 ክትበፅሕ ኣብ ውሽጢ 5 ዓመት ገለ ኢላ ነይራ። ሓደ ሓደ ግዜ ንዖም ክትኣምኖም የብልካን ማለት እዩ። መን ከምኡ ኢሉ 2000 ኢሉ? I don't know፣ ኣብ ምሽ ቅድሚ ሕጂ ኣብዛታ ጓል ሓደ ግዜ ኣብ ትዊተር ያ CEO ናይ ኣይኮነትን ባዕሉ ባይ ኢለን ማስክ ኣይ ሶሪ እንታይ ነይራ I don't know እታ ሰብ ኣይዝክራን እየ ግን ከምዚ ኢላ ገለ ሰሚዐ ሲ ዋላ ኣብ ትዊተር ተዛሪባ ድበልካ መሲልና ከማን ብርሂን ተዘይተጋግየ። ሩዲ በቃ ንሕና ሓፅር ከነብላ። ኤኒወይ ኢሳያስ ካልኦት ኣለዎ ጆይን ዝገበሩ ኣለዉ ክፅበይ። ኦኬ ወፂኦም እዮም፣ ሶሪ ወፂኡ ከማን። ናይ ግድን ኢና ክንፈልጦ። ኣነ ኣብ ዘይፈልጦ ኣይዋፍርኒ ብዛዕባይ ማለት እዩ። ኣነ ኣብ ዘይፈልጦ ዓውዲ ይኹን ካልእ ነገራት ገንዘበይ ክህብ ፈቃደኛ ኣይኮንኩን። ሆፕፉሊ ሰሚዕካ እንትኾን ወሪድካ ኣለካ። ኣብ ዘይፈልጦ ኣነ ኣይዋፍርኒ። ንኣብነት ተስላ ብኸመይ እያ ገንዘብ ተእቱ፣ እንታይ ዓይነት እያ፣ መን እዩ ሓላፊያ፣ እንታይ ዓይነት ሂስትሪ ኣለዋ፣ እዚ ከይፈለጥኩ ከዋፍር ገንዘበይ ፍቃደኛ ኣይኮንኩን። ስለዚ እስኹም ከዓ ልክዕ ብከምኡ ብመጠኑ ማለት እዩ፣ ኩሉ ዲፕሊ ኣቲኻ ዘይኮነ ኣትሊስት ግን ብኸመይ መገዲ እያ ተምፅእ ዘላ፣ ምስ በዓል መን እያ ትወዳደር፣ ናብ ከመይ ገፁ ኸ ይኸይድ ኣሎ እቲ ዓውዲ ኢልካ መፅናዕቲ ጌርካ ምውፋር ሓጋዚ ኮይኑ ይስምዓኒ። ኣብኡ ዘይትፈልጥ ምስ ትኸውን ውልቃዊ ስቶክ ኣይትምረፅ። እንታይ ደኣ ትመርፅ? ብርክታት ኣለካ ኣብዚ ኢንደክስ ፋንድ ETF ኢልና ዝተምሃርናዮ ወይ ዝሃብኩኹም ኣብኡ ምውፋር። ኣብዚ QQ ዝብለካ ዘለኹ ኣብኡ ሕጂ 100 ትካላት እየን ዘለዋ፣ ንኩለን ከተፅንዐን ኣይትኽእልን ኢኻ። ኣትሊስት ግን you know for a fact ኣብዚ ከም ምፃልኩም ኣብዚ ንኣብነት 100 ቅርሺ ተዋፊርካ እቲ 9 ቅርሺ ወይ 10 ቅርሺ ናብ ኣፕል ይኸይድ ኣሎ፣ እቲ 8 ቅርሺ ናብ ኤንቪድያ ይኸይድ ኣሎ፣ እቲ ገለ ናብ ማይክሮሶፍት። እዚአን ትካላት ከ እንታይ እየን? ዝዓብያ ትካላት ናይ ዓለምና እየን ኢልካ ኣብአን ከተዋፍር ከለካ ዝበለፀ ውፅኢት ተምፅእ ማለት እዩ። ከምዚ ትብሎ ዘለካ ቢትኮይን 100,000 በፂሓ ኢልካ ተዋፍር ተሃሊካ ግን ቢትኮይን እንታይ እዩ? ብኸመይ መገዲ እያ ተእቱ ገንዘብ? ወይ ስለምንታይ እያ ቢትኮይን ማዕረ ከምዚ ክትውስኻ ዝበሃል ኢልካ መፅናዕቲ ወሲድካ ምውፋር ዝመስልዎ የለን። ስለዚ ኣነ ሓበሬታ ክህብ ከለኹ ብፍላይ ትምህርቲ እየ ዝህብ እምበር ዋጋኣ ከምዚ ክትከውን እያ ኢለ 100 ካብ 100 ኮንኩን ዝጓየ ወላ ኣነ ማለት እዩ። So hopefully ንፅርቲ ትኸውን። ኢሳያስ ብመጠኑስ ካብ ምንታይ ዓውዲ ወይ ብኸመይ መገዲ እዮም ገንዘብ ዘምፅዎ ከም ዘለዉ ክትፈልጦ ኣለካ ማለት እየ። ናይ ግድን ኣይኮነን ዲፕሊ። ኦኬ ርዱእ ርዱእ ኢብራሂም። ናይ ብሓፈሹ እንታይ ማለት እየ? ንኣብነት ሲ ተፅንዖ ግድነት እንዴት ትብሎ ዘለካ ኣነ ዋላ ሓደ ሓደ ግዜ ይፍትን እየ ብዛዕባ እንታይ እዮም ዝገብሩ ገለታት ፍትን እየ ግን ሞር ብዛዕባ እቲ ስታይ ክትፈልጥ ከዓ ኣዝዩ ስለ ዝበዚሐ ግድን ኢኻ ብዛዕባ ፅቡቅ ጌርካ ፍልጦ ክህልወካ ማለት እየ እምበር እሱ ዳ ርዳእኒ ኣብ ዛዕባ እንታይ የውፍሩ። ውልቃዊ ስቶክ ተኮይኑ ብሕፅር ዝበለ የስ ክትፈልጦ ኣለካ። ምዞ ውልቃዊ ስቶክ ተዋፍር ተሃሊኻ ናትካ ቢዝነስ ትኸፍት ኣለካ ማለት እንዲ ዘይትፈልጦ ዕዳጋ ቤት ምግቢ ትኸፍት ዲኻ? ካብ ምንታይ መፀ ራንቺ ወይ እቲ ምግብታት ካብ ምንታይ ተምፅኦ ወይ ሰራሕተኛ ካብ ምንታይ ተምፅኦ ከይፈለጥካ ኣይተዋፍርን ኢኻ ገንዘብካ፣ ሓቀይ ዶ? It's the same። እዚ ከዓ ገንዘብካ ኢኻ ተዋፍረሉ ዘለካ። ስለዚ ካብ ምንታይ መፅኡ ርድእ ትገብር ክትክእል ኣለካ። ኦኬ እዚ ማለት ብካልእ ኣዘራርባ ከም በዓል ንኣብነት ከም በዓል QQQ ወይ ከም በዓል ናስዳክ 100 ገለ ዘሎ ሲ ንኣብነት ዋላ በዓል SP 500 ሲ 500 ከተፅንዖ ኣይደኖ ዝፈልጦ ሰብ ክህሉ ክእል እንዲ። ወፂእካ ፀኒሕካ ኢሳያስ መስለኒ፣ ኣይሰማዕካን ኢኻ ፀኒሕካ ወፂእካ ኣለካ። እወ ወፂአ ፀኒሐ፣ ሶሪ ተዛሪብካ ትኾን ኢኻ ብዛዕባኡ ኣይደኖ። ወፂአ ፀኒሐ። ውልቃዊ ስቶክ ተፅንዕ ተዘለሊኻ ኣብኡ ተዋፍር ኢለካ። ኦኬ ያ ድሓን እዩ። ብሓፈሹ እኮ ኣብኡ እኮ ይገብረሉ እየ ዋላ ኣነ እውን ኣብ ኩሉ ይፍረሉ እንድየ ግን ብሓፈሹ እቲ ርድኢት ምህላው እምበር ርድእ እዩ ከምቲ ትብሎ ዝፀናሕካ እዩ። ግድን ኣፍልጦ ብዛዕባኡ ክህልወካስ ኣይብልን እዩ። ዘጠራጥርሲ ይኮነ ማለት እዩ። ታንኪ ታንኪ ኢሳያስ። ሰላም ሄኖክ። ኣሎ ብርሂን፣ ሓንቲ ሕቶ ኣላትኒ። ኦኬ። እንታ ሕቶ እንታይ እያ? እዚ ETF ተመራፂ እዩ ገዛ ክትብል ፀኒሕካ እሞ ሕጂ ባዕልኻ ETF ተመረፅካ ማለት ሕጂ 1000 ቅርሺ ተለዋ ሲ ኣብተን 100 ዘለውን ካምፓኒ ድሕር ከይደን ባዕለን ፐርሰንት ገይረን ዝርግሖ ገለ ኢልካ። ሕጂ እታ 1000 ቅርሽስ ባዕልኻ መ100 ቅርሺ ጌርካ ኣብ 10 ካምፓኒ ተዘርጋሕካየን ከም ETF ዶ ኣይቁፀርን? ኣብ መነመን ማለት እዩ ክትዝርግሐን ሄኖክ? ቀዳሞት ተሰሪዐን ዘለዋ ኣብቲ ናይ 100 ኣብቲ ናይ 500። ንኩለን ክትመርፀን? ከም በዓል ኣፕል፣ ኣማዞን፣ ቴስላ ንዐን ወሲድካ 10 እንድሕር መሪፅካ መ100 ሂብካየን ከም ETF ኣይንበልፅ ማለት እየ። ብሂስትሪ እዘን ዝበልካኒ ይበልፅ። ወላ ቀዲመ ከማን ገሊፅ እያ ፀኒሐ ሜቢ ደንጊኻ መፂካ ከይትኾኑ እምበር ንኣብነት እዘን ትካላት እዚአን ክብለኩም ፀኒሐ እዚአን በዓል ተስላ ዘለዎ ኩለን ካብ ናስዳክን ካብ ካልእን ዝበለፀ ውፅኢት እየን ኣምፅአን። ንኣብነት ተስላ፣ ኤንቪድያ ብዚ ዓመት 171 ኣምፅያ፣ ፌስቡክ 65 ኣምፅያ፣ ተስላ 62 ኣምፅያ፣ ኣማዞን 44 ኣምፅያ፣ ጉግል ከምዚ። እዚኣ ክብለኩም ፀኒሐ፣ እዚኣ ሓቂ ዶ? ነዚአን መሪፅካ እተን Magnificent Seven ዝበሃላ ናይ ባዕለን ከዓ ETF ክትሰርሕ ትኽእል ኢኻ for sure። ማለት ኩሉ ግዜ ኣይኮነን ካብቲ ኢንደክስ ፋንድ ክበልፅ። ኣብ ዝሓለፈ 10 ዓመታት ግን በሊፅዎ እዩ። ሕጂ ልዕሊ 10 ካብኡ ውፅኢካ ትመርፅ ትኾንካ ወይ ተን ዓበይቲ ዝኾነ I think ደሓን እዩ ዝብል እምነት ኣለኒ። ምኽሪ ኣይኮነን፣ ኩሉ ግዜ ኮንካ ቁኑዕ ትረኽቦ። ሓፈሻዊ ግን ከምኡ ተዝኸውን ኣትሊስት ይሓይሽ ማለት እዩ። እዚ ክልተ ሰለስተ ውልቃዊ ኢልካ ትመርፅ ኮይንካ እቲ ቁሩብ ኣሸጋሪ ዝኸውን ወይ ክትርድኦ ዘለካ እቲ ዓውዲ። ኦኬ፣ ተረዲእካ፣ ተረዲእካ። የቐንየለይ። Thank you, thank you ክብራ። Alright, thank you ኣሕዋት ደንጊኹም ዝመፃኩም። We have Tesla is 4 pound, 4%, yeah, ወይ ከዓ ናይ ከባቢ 15 ዶላር ጎዲላ ኣላ ወይ ከዓ 100 ዶላር ከሲራ ማለት እዩ። 480 ዝነበረት 388 ኮይና ኣላ፣ 387 እንዲ ገለ ማለት እዩ። Hopefully 350 ገለ ትወርድና ትኸውን። But for now ኣብኡ ኣሎ። So እቶም ዘይገዛእኩም give this a chance። ትሕቲ 400 ኢለ ነይረ ኣነ to be honest። So yeah, good ክስታይ በፂሓ ኣላ ዝብል እምነት ኣለኒ። ነዚ ዝመፅ ዘሎ 5 ዓመት ክትፅበ ተኮይንካ ፅቡቅ፣ ነዚ 6 ወርሒ ገለ ተኮይኑ ግን I don't know, could be risky, nobody knows። Alright, so thank you ብምምፃእኩም። ዴሊቨሪ ኣብፂሖም ፀኒሖም። ክንደይ ክትበፅሕ እያ ግምጋም ኣለካ? ካብ 180 ክሳብ 200፣ yeah፣ 160፣ 170፣ 180 ዘሎ ከባቢ ክትበፅሕ እያ ዝብል ኣለኒ። ሙሴ፣ what do you think about Tesla 386? Yeah, I just explained that, I think. Dollar cost average, yeah, ፅቡቅ እዩ። ትሕቲ 400 I think it's the same። 360፣ 380 big difference ኣይምፅእን እዩ። 1000 ክትበፅሕ እያ ዝብል እምነት ሃሊካስ 400 ግዛእያ፣ 350 ግዛእያስ ውሑድ ገንዘብ እዩ ዝተርፍ ዘሎ። ሚኪ፣ ብዛዕባ ሶፋይ ኤንቪድያ ሕጂ ተገዛእና ከመይ? ኤንቪድያ፣ yeah, I don't mind ኤንቪድያ። ኤንቪድያ ወሲኻ ሕጂ ኸ። ሶፋይ ግን ኣነ ገዛእኒ፣ yeah፣ 5% ጎዲላ። ኣነ ክብለኩም ቀኒ ትሕቲ 13 ክትኮን ኣለዋ። ኣነ ኢንትረስትድ ክኸውን ኣብኣ ክግደስ ትሕቲ 13 ክትኮን ኣለዋ ሶፋይ ዝብል ፅሒፈ ኣለዎ። Anyway፣ ኤንቪድያ ግን yeah 160 ክሳብ 200 ክትበፅሕ እያ ዝብል እምነት ኣለኒ። ከምዚ ብሰለስተ ኣርባዕተ ዕፅፊ ከምቲ ናይ ቅድሚ ሕጂ ግን ክንደየናይ። ተስላ ክሳብ ክንደይ ክትወርድ ግምት ኣለካ? ክሳብ 300 ግምት እየ፣ ግምት ኢኻ ሓትካን ዘለካ። ክትወርድ እያ፣ nobody knows። ክሳብ 300 ክፅበያ ድያ ኣነ ክገዝእ ኣይፅበያን እየ። ትሕቲ 300 ትወርደለይ ግን ዋላ ካልእ ዘለኒ ብርክታት ናይ ኤንቪድያ ናይ ካልእ ሸይጠ ተስላ ምገዛእኩ ነይረ። Just make it clearer ማለት እዩ። At some point ክሳብ 300 ትበፅሕ ኮይኑ ይስምዓኒ፣ especially ሕማቕ earning እንተሃልዮም። ክሳብ ሽዑ ግን already 400፣ 500፣ 600 ክትበፅሕ ትኽእል እያ። ስለዚ ውሑድ ዘለካ ገንዘብ ዶላር ኮስት ኣቨሬጅ ምግባር ዝመስልዎ የለን። ናይ ሚስተር ተስላ ማለት እዩ፣ ሚስተር TSLA ስቶክ ክሬዚ ማርኬት ዕዳጋ ፅሉል እዩ ሰመረ። 380 ንሪኢ ኣለና፣ ሃንደበት ናይ 10% ክትውስኽ ትኽእል እያ። ዝኾነ ኣገዳሲ ዝኾነ ኒውስ ናይ ቻይና ድዩ ናይ ካልእ ተመፅዩ። So it's not easy ከምዚ ንሓፂር ግዜ ግምት ክትህብ ማለት እየ። ላይክ ላይክ ግበሩ ኣሕዋት፣ 246 ኣለኹም። ኣባላት ከዓ ፕሊስ ኣባላት ኩኑ። I think ብዙሓት ሬጅስተር ዝኾንኩም ኣለኹም። Thank you። ከባቢ 20 ኣለኹም መስለኒ። Yeah፣ 20 ኣባላት መፂእኩም ኣለኹም ኣብ ዩቲዩብ። ሶፋይ፣ what do you think? Yeah, sorry. Tesla has not delivered as expected. Can the effects of earning January 22, can this affects? Yeah, for sure. ፅልዋ ክገብረሉ ይኽእል እዩ። I think እቲ ዕዳጋ ግን ኦረዲ እንታይ ድዩ ተተፈሊጡ ተፈሊጡ እዩ። ኦረዲ ናይቲ ማርኬት ትፅቢት ዝነበረና ጎደሎ ክኸውን ይሽዑ ማለት እዩ። So ከምዚ ድለ ኣይኮነን። ካብ ኣማዞን ናብ ተስላ ሙቭ ምግባር ከመይ ይመስለካ? I have hold Amazon more than 2 years. What do you think? Congratulations, first of all, ሓጉሻ። Because Amazon is amazing, amazing. Amazon is amazing stock, amazing company. It's high risk, high reward. Okay? ካብ ኣማዞን ሸይጥካ ናብ ተስላ፣ ካብ ኣማዞን ናብ ተስላ። Okay, so I'll give you ስቴብል ዝኾነ ከምዚኣ ሕጂ ዘምፅኣቶ ኣማዞን ከተምፅኣልካ እያ ዝብል እምነት ኣለኒ። ነዚ ዘሎ 2-3 ዓመታት ማለት እዩ። ናተይ እምነት እዩ እዚ። Of course ብፍላይ ዕዳጋ ኣብ ግምት ኣቲኻ። ተስላ ግን ብሰለስተ ዕፅፊ፣ ኣርባዕተ፣ ሓሙሽተ ዕፅፍታት ክትከይድ ትውስኽ ትኽእል እያ፣ ዘይክትውስኽ ከዓ ትኽእል እያ። ስለዚ እንታይ ንምባል እየ፣ ተስላ ሃይ ሪስክ ወይ ከዓ ልዑል ዝኾነ ሪስክ ትወስድ ኣለኻ። እቲ ውፅኢቱ ከዓ ካብኡ ዝለዓለ ክኸውን እዩ ወይ ከዓ ኣብ ዘላቶ ክትከውን እያ ማለት እዩ። So ናይ ዝመፅእ ዘሎ 5፣ exactly 5 ዓመታት ተስላ ዶ ብ200 ዘላቶ ዕፅፍታት ክትከውን ወላ ኣማዞን ተልካን ተስላ ክብለካ እየ። ብዕፅፊ ክትጎድል ከመ እንተትብለኒ ግን ተስላ ከዓ እምበልኩኻ ነይረ። ስለዚ እቲ ሪስክ ናይ ተስላ ዕብይ ዝበለ፣ ናይ ተስላ ክተምፅኦ ትኽእል ውፅኢት ከዓ ያ ክስታይ ማለት። ኣነ ግን ኣብ ተስላ ዋፋሪ እዩ ዘለኹ፣ ኣማዞን የብለይን። I'm thinking ኣማዞን ዶ ጉግል ኢለ ይሓስብ ኣለኹ ካብ ክልቲኤን ማለት እዩ። To buy currently between Amazon, Tesla, which one would you choose for the next 2 years? ኣነ እኳ ኣብ ተስላ ኢንቨስት ገይረ ኣለኹ፣ ኣብ ኣማዞን የብለይን። ስለዚ ኦረዲስ መሪፀ ኣለኹ ማለት እዩ። ሜሮን ሓውና፣ ያ ሶ እቲ ሪስክን ሪዋርድን ግን ኣብ ቦታ ኣቲኻ። ኣነስ ኣብ ተስላ ዋፋሪ እየ። So yeah, it means I choose Tesla, I guess. ኣብ ስቶክስ ለውጢ ኣይመፅእን ይብሉ። What do you think? ክንደይ ዓይነት ለውጢ ኢኻ ክተምፅእ ደሊኻ? ኣብ ውሽጢ 6 ወርሒ ቢልዮነር ክኸውን እንተኮይና የለን። I think በቲ ዝሃብኩኹም ቁፅርታት ግን ያ ለውጢ እንታይ ዓይነት ለውጢ ማለት it depends, to be honest. 30፣ 20፣ 30 ሚእታዊት የዕግበኒ ትብል ተኮይንካ ኣለዎ። ካብኡ ንላዕሊ ዝደሊ ተኮይንካ ግን ካብኡ ዝለዓለ ሪስክ ኣለዎ። ያ I don't know። ለውጢ ግን ኣለዎ። ተዘይብሉስ ከምዚ ጌርና ይመሃርና ነርና ማለት እዩ። ከብቲ መካን ከብቲ መካን ግን I don't know። ሎንግ ተርም ኣሎ። ኣካይዳኻ ከዓ ውስኑ እዩ ማለት እዩ። ኦኬ፣ ዝኾነ ሕቶ ተሃልዩኩም ክትኣትዉ ትኽእሉ ኢኹም ኣሕዋት። ሊንክ ሰደልኩም እየ። ሊንክ ሰደልኩም ኣለኹ። Happy New Year again ደንጊኹም ዝመፃእኩም። እስከ ብላዕሊ ከዓ ሓሊፈኩም ኣለኹ መስለኒ። ሰላም በርሂን፣ ርሑስ ሓድሽ ዓመት። ርሑስ ሓድሽ ዓመት ክቡር ሓው። ሕቶ፣ ናይ ካናዳ ዝቕመጡ ናይ ስቶክ ማርኬት እባ ንገሩና። ብርሂን፣ እንታይ ኢና ክነግረካ እሞ? እንታይ ኢና ክነግረካ? ሕቶ ቅምጥ እሞ ክነግረካ። ዝራን ሓውና። Yes, of course, Congress and the Senate have the passed it, but remember that the representatives control both house in the election. Yeah, I agree. Thank you, Sarah. ያ ግን ኩሎም ኣይኮኑን ምስ ዶናልድ ትራምፕ ክሰማምዑ። Anyway፣ ሰላም ብርና፣ happy new year። Happy new year ሙሴላ። ካብ ናይ ማርኬት ይቐንየልና፣ ኣገላልፃ 100%። ካድር ማርኬት፣ ካድር ማለት ኤክስፐርት ማለት ዝኸውን ዘላ ካድር። Okay, thank you, thank you ረዘን። I think ኤክስፐርት ማለት እዩ መስለኒ ካድር፣ I guess፣ ወይ ክኢላ። ሓስኳን ፀኒሕታ ትግርኛና መስለኒ። ሰላም ብሪ፣ happy new year። Happy new year. Changes. ሳራ፣ ምንታይ ኢንቨስት ገብሪ? Where do you invest? ናትኪ favorite two three stocks እንታይ? Rumble, I don't know. It's Donald Trump play እዩ። It's hype. Hype ማለት ብስም ጥራይ ዝኸይድ ዘሎ ኣብዚ ግዜ እዚ። I can check it for you. ራም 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 ራም። Yeah, this is too volatile. I don't know ናቶም income statement ገለ ኣይረኣኹን። ብሓፈሻ ግን yeah, come on then. 13 በፂሕ ፀኒሑ። Come on ተስላ፣ I mean ሶፋይ ክትወርድ ኣለዋ። ኤንቪዲያ ተትወርደልና ፅቡቅ። ተስላ ክትወርድ ኣለዋ። ራም እዚ I don't know, I don't touch this. ምስ ዶናልድ ትራምፕ ግን ፅቡቅ ክስታይ ዘለዎ እዩ፣ ከም ናይ ዩቲዩብ ገለ ማለት እዩ። ፅቡቅ ገይረ ፋንዳሜንታል ግን ኣይረኣኹን። ቢትኮይን 97፣ ማይክሮስትራቴጂ 307፣ እዚ ርጅቲ ረገ እዚኦም ከዓ ሚስተር CRM ሴልስፎርስ ኣለኩም ኣብዚ ናይ ማራቶን 18 ሳውንድ። Stock is funny. AMD ኣለኩም ኣብዚ high risk high reward. Enphase is up, Supermicro is up, Hims I don't know, VOO, Rocket Lab, excellent. Rocket Lab ከዓ ፅብቕቲ ሓንቲ ካብተን ብሉፃት ስቶክስ እያ። Hopefully 15 ገለ ትወርድ ትኾን። Okay, ጆይን ክትገብሩ ትኽእሉ ኢኹም ኣሕዋት። Thank you, thank you, thank you. Expected bull run this year. What do you think in crypto? It's all the same. I don't know. Bull run, it's already been bull run, bull run already ቢልና ፀኒሕና። So I don't know. መርሓባ ብርሂን፣ thanks for every explain. Webull ብገንዘብ ድዩ ዋላስ ፍሪ? ፍሪ፣ ፍሪ እዩ ደንበ። Webull is free. ብዛዕባ ሳፕ እንታይ ትብለና? What is SAP? I think ዋላ ዝሓለፈ ሓትኩም ነርኩም መስለኒ። I have no idea what this is. I haven't had a look at it yet. I don't know, research ኣይገበርኩን ኣለኹ ክብርካ። ተለዛ ባ ሾፒፋይ፣ ሾፒፋይ ሓንቲ ካብተን ዕዉታት ከይኮነት ኣይክተርፍን እያ። It's a great company, to be honest. ናቶም ኤርኒንግ ካብ ብጣዕሚ ፅቡቅ እዩ። So ሾፒፋይ ንባዕላ ሓንቲ ካብ በዓል ኤንቪዲያ፣ ከም በዓል ኣማዞን ማለት እዩ። I think ናይ በዓል ከም ናተን high risk high reward ኣለዋ፣ ከም ናይ በዓል ኣማዞን ማለት እዩ። So yeah, Shopify, great company, great company Shopify as well. ናቶም ኤርኒን ሰሚዐ ነይረ ሓደ ግዜ። It's wonderful፣ ብጣዕሚ ፅቡቅ። እንታይ እዩ ንተስላ ዝጎድላ ዘሎ? What about Block? Block ኣየ undervalued። Excellent, thank you so much። Block ከዓ ሓንቲ ካብተን great players፣ great place ክትከውን ትኽእል እያ ዝብል እምነት ኣለኒ። ያ ተስላ 388፣ why not go down to 300? ተስላ ፕሮዳክሽን ነይርዎም። ሕጂ ክቡር ሓው ምልስ ኢልካ ዋላ ክትሪኣ ኢኻ። ፕሮዳክሽን እቲ ደሊቨር ዝገብርዎ መካይን ውሒዱ። 507,000 ደሊቨር ክገብሩ ትፅቢት ዝገበረሉ 295 ድዩ ገለ ምፅኡ። ብሎክ እየ ብሎክ፣ ስኩዌር ተባሂላ ፅዋዕ ዝነበረት እያ ቀደም። So እዚኣ ከዓ ፅቡቅቲ እያ። Thank you። ስኩዌር ኣጋጣሚ ስኩዌር እያ ትበሃል ነይራ ቀደም። ብሎክ ከዓ ፅቡቅቲ እያ። I think 150 ገለ ክትበፅሕ ግባእ እዩ። I don't know እንታይ ድዩ ብዙሕ ስቶክስ ክመርፅ ስለ ዘይክእል እየ እምበር፣ ያ ካብተን ፅቡቅ ውፅኢት ከምፅኣ እየን ዝብል እምነት ኣለኒ። ኣነ ግን I prefer to choose 10 stocks, okay? ካብ 10 ንላዕልስ ክኸይድ ኣይደልን እየ። ኦቨር ዳይቨርሲፋይ ብጣዕሚ ይዛነቕ ስለ ዘሎ I try to stay within 10 stocks ማለት እዩ። ካብተን 10 ቶፕ ግን ኣይኮነትን ዘላ ማለት እየ። እስኪ ካርዳኖ ብዛዕባ ስቶክ ጥራይ ዝምህራት እዚ ብርሂንታ ወላ ከሲርካ ከለኻ ምሸጦ ድሕርካ ኸ ብሑት ገንዘብ ብርሂን ተስላ ዋላ ከሲርካ ከለኻ ምስ ትሸጦ ድሒርካ ብትሑት ገዚእካ ነቲ ዝኸሰርካዮ ምምላስ እንታይ ይመስለካ? You cannot time the market። ተስላ 390 ኣላ። ክንደይ ክትበፅሕ ኢልካ ትኣምን ማለት እዩ? ገለ ሰባት 350 ክትበፅሕ ዝብሉ ኣለዉ ከምዚ ኸማይ፣ ገሊኦም ከዓ 450 ክትብል ከዓ ዝብሉ ኣለዉ ከምዚ ኸማይ ማለት እዩ። ብክልቲኡ ወገናት። ሕጂ እንታይ ንምባል ኢለ፣ ነቲ ማርኬት ታይም ከምኡ ጌርካ ክትረኽቦ ይትኽእል ኢኻ። And sometimes yeah፣ ዝኸሰርካ ክትጎድል ኣለካ፣ ግን ተመሊስካ ክትገዝኦ ተኮይንካ I don't see any reason why you should sell it። ተመሊስካ ትገዝኦ ተኮይንካ ነቲ ከሲርካ ዘለኻ ብዙሕ ሰፖርት ዝገብሮ ኣይኮነን ኣነ ማለት እዩ። ኦኬ፣ ሰላማት ብርሂን፣ what about Lucid? Lucid፣ Lucid፣ Lucid ክንሪኤልካ ኣብዚ ላይክ ላይክ ግበሩ ኣሕዋት። ሉሲድ ኣብ ብዙሕ ገንዘብ እዮም ዝኸስሩ። They burn too much money። ብዙሕ ገንዘብ ዝኸስሩ እዮም በዓል ሉሲድ ክቡር ሓው። ኣነ ሳፖርት ኣይገብሮን እየ። ካብተን ዝድግፈን ኣይኮንኩን ማለት እዩ። ካብተን ዘዋፍረለን ኣይኮንኩን። ያ ብዙሓት ዘዋፍሩ ስለ ዘለዉ ግን ንዓትካ መስማዕቲ ውስኽ ከተብልካ ዝፅላእ ኣይኮነን፣ ዝፅላእ ኣይኮነን። So ደንጊኹም ዝመፃኩም ናይ ተስላ ክስታይ ዝመፀ ኣሎ። ብዓብኡ ግን ፕሊስ ፕሊስ ላይክ እሞ ግበሩ። ብዙ ክንደይ ላይክ ኣሎ ክንሪኦ ምቕድም። 108 ኣለኹም። Thank you so much። 48,000 ሳብስክራይበርስ ኣለኹም። Thank you so much። ናይ ኣብዚ ቻነል ንዛ ዝምህረኩም ዘለኹ ሎሚ ወላ ሓንቲ ኣይክፈለላን እየ። So እዘን ቻነል ክትድግፉ ትደሊኹም ኣሕዋት ኣብዚ ኣለኩም። ስቶክ ማርኬት ኮርስ ሓደስቲ ዘይተምሃርኩም ክትኮኑ ትኽእሉ ኢኹም፣ ወይ ንገዝኦን ንሸጦን ሼር ክገብረልኩም ኩሉ ብሓፈሻ። ኣብዚኣ ናይ ፔትሮን ትብል፣ ወላ ኣብ ናይ ዩቲዩብ ኣባላት ዝነበርኩም ዩቲዩብ ኣይሰርሕን ስለ ዘሎ፣ እዚኣ ፕሊስ፣ እዚኣ ኣብዚኣ ስቶክ ማርኬት ወይ ኮመንት ሴክሽን ገድፈልኩም እየ፣ ወይ ኣብ ላዕሊ ከማን ኣላትኩም። ኤኒዌይ ኣብዚ ሃይላይት ዝገበርኩ ነዚኣ ብምጥዋቅ ናብዚ ናይ ፔትሮን ክትወስደኩም እያ። It's only 8.50 ብፓውንድ በዚ ናይ ዓዲ ንወርሒ ማለት እዩ። ወይ ያ ክትከፍሉ ዘይትኽእሉ ካሽ ብካርድ ከዓ ሓብሩኒ፣ ብዋትሳፕ ፀሓፉለይ። ጆይን ኢልኩም ኣብዚ ጆይን ግበሩ እሞ ፕሊስ፣ እቲ ንገዝኣሉ ዘሎ ድዩ ብዙም ትምህርቲ ዝወሃቦ ምስኦም ክትወሃቡ ተደሊኹም ኩሉ ክምልኣልኩም ይኽእል ኢና ብሓፈሻ ማለት እዩ። ኦኬ፣ so ሎሚ ናይ ፈርስት ደይ ናይ ስቶክ ማርኬት እዩ ዝኸውን ዘሎ ኣሕዋት። So ብፅቡቅ ተቐቢልና ኣሎ። ብፅቡቅ ተቐቢልና ማለት ማርኬት ጎዲልና ኣሎ ማለት እየ። ሓንቲ ካብተን ንፈትወን ኣላትና። ካልኣይቲ ኣብያ ኣላ ሚስተር ወይ ሶፋይ፣ ሶፋይ ጎዲሉ ኣሎ። ሆፕፉሊ ናይ 15 ሚእታዊት ገለ ተዝጎድል ፅቡቅ ኣሎ፣ ፅቡቅ ነይሩ። በዓል ኤንቪዲያ ኣብኡ ኣለኩም። እዚ ወሲኹ ጎድል ነይርዎ ተመሊሱ። ያ ኣይፀላእኩን ኣለኹ እቲ ኣጀማምርኡ፣ ኣይፀላእኩን ኣለኹ ኣጀማምርኡ። ምክንያቱ ትፈትዎ ትካላት እናጎደላ ጎደላ ተኸይለን which is good። It means ኣብ ኣኩሙሌት ክትገብር ብዙሕ ብርክታት ክትውንን ወይ ክትገዝእ ዕድል ይህበካ ኣሎ ማለት እዩ። እንታይ ዶ ትኮይኑ? ኦኬ፣ እቶም ኣቐዲምና መንበርስ ዝነበርና ኸ ከመይ እዩ? ኢሳያስ ሓውነይ ኣይሰርሕን እዩ ዘሎ ናይ መንበርሽፕ፣ ኩሉ ክድምሰስ እዩ። ካንስል ክገብረልኩም እዩ። ዩቲዩብ ካባይ ኣይኮነን፣ ሸር ክገብረልኩም ይኽእል እየ። ባይ ዘ ወይ እቲ ሓበሬታ ሜቢ ከምዚ ኣነ ክስታይ ዝገበርኩ ከይመስለኩም፣ ኣብ ዩቲዩብ ንሶም እዮም ዓፅዮምኒ ዘለዉ፣ ናይ ዩቲዩብ ዘይኮነ። ኦፍ ኮርስ ናይ ዩቲዩብ ንክኸፍሉኻ መጀመርያ እዚ ናይ ጉግል ኣድሰንስ ዝበሃል ኣሎ፣ ብኡ ጌርካ ኢኻ ሬጅስተር ትገብር። ኣብዚ ተሪኢኹሞ ሕጂ ርእይዎ ክዕብየልኩም ይኽእል እየ። እዚ your account is temporarily suspended" ዝብለኒ ኣሎ። ኣብዚ ሳስፐንድድ ኮይኑ ወይ ከዓ ጠጠው ኣቢልናዮ ኣለና እዮም ዝብሉ ዘለዉ። ስለ ብሰንኪ እዚ እቲኦም ኣባላት ዝኾንኩም ዋላ ብቪድዮታት ዘይክትርእይዎ ትኽእሉ ኢኹም። ኣብ ዩቲዩብ ኣባላት ኣቲኹም ዘለኹም ከውፅኦም ይኽእሉ እዮም ባዕሎም ማለት እዩ። ስለዚ 340 ገለ ዝነበርኩም 200 ገለ ኢኹም ክትተርፉ ኣብዚ ግዜ እዚ። ስለዚ "As a result of this suspension, ad serving is disabled." ስለዚ ኣድቨርታይዝ ወላ ክገብር ኣይክእልኒ ኣብዚ ቪድዮ ኣነ። ኦኬ፣ ኣብዚ ኣነ ዝምህረኩም ዘለኹ ኣድቨርታይዝ ኣይመፃኩምን። ወላ ተመፀ ከዓ ኣነ ዝኽፈሎ ነገር ኣይኮነን፣ ብነፃ እዩ እዚ። ኦብቪየስሊ ሰርቪስ ንዓኹም ግዜኹም ሂብኩም ኣብዚ ምጥፋእኩም ባዕሉ ክፍሊት እዩ ንዓይ ዓቢ ምስጋና እዩ። ብፍላይ ከዓ ኣብዚ ሓድሽ ዓመት ማለት እዩ። ሓፈሻዊ ግን ወላ ሓንቲ ክፍሊት ኣይከፍሉን እዮም ዘለዉ። ስለዚ ወላ ኣባላት ኣቲኹም ዘለኹም ከማን ገንዘብኩም ክመልሱልኩም ይኾኑ እዮም ዩቲዩብ ማለት እዩ። ሶ ያ፣ ብኸምኡ ጆይን ክትገብር ትኽእል ኢኻ፣ ኢሳያስ ክትድግፍ ወይ ከዓ እቲ ትምህርቲ ክትቅፅሎ ማለት እዩ። ሰላም ቅሳነትን ኣብ ሃገርና ሓድሽ ዓመት ይግበረልና። ሓድሽ ዓመት ይግበረልና። ኣደ ህይወት ታንኪ። ሓድሽ ዓመት ይግበረልና ንኹልና። ኣብ ዋትሳፕ ስደዶ በል እቲ ሓበሬታ። ሰይድየ እኮ ኢሳያስ ኣይነበርካ ይረኣኸን ማለት እዩ። ሰይደልኩም ኣለኹ ናይ ዋትሳፕ ግሩፕ። Happy New Year everyone and thanks Birhane. What would be great if give us some analysis on a MicroStrategy. MicroStrategy ነቲኦም ኣባላት ዝኾኑ ኣናላይዝ ሂብዮም ኣለኹ። I think ኣብዚ ንኩልኩም ክስታይ ክበኩም ኣይክእልን እየ፣ ምክንያቱ ኣባላት ከዓ ክትኣትዉ ኣለኩም ነቲ ቻነል ክትድግፉ ነቲ ዕብየት ከዓ ማለት እዩ። ሓፈሻዊ ግን ንእሽተይ ክትፈልጥዎ ዘለኩም ኣብዚ ኣሎ፣ ኣብዚ ዝተዳለወ ኣሎ። ናይ ማሲ ኮምፔር እናገበርካ ድዩ ናይ ኤሮስፔስ ናይ ምግቢ ናይ ታክሲ ብ10 ዕፅፊ ውስኻ ዝኽእላ ማይክሮስትራተጂ ሓንቲ ከመን ኣብዚ ኣላትኩም። እዚ ምስ ቢትኮይን ኢኻ ተወዳድሮ። ቢትኮይን ክንደይ ዘሎ ኣብዚ ግዜ እዚ ክሪኦልኩም እየ። ፅቡቅ ግዜ ድዩ ኣይኮነን ንክትገዝኣ ማይክሮስትራተጂ ማለት እዩ። ኣብ ቢትኮይን ተኣምን እንተኮይንካ ኢኻ ተዋፍራ። ኣብኡ 97 ኣሎ። ኦኬ፣ 97 ሚእትን ኣሎ። ማይክሮስትራተጂ ከዓ ክንደይ ኣላ ክሪኦልኩም እየ። ኣብዚ 305 ድያ 306 ኣላ። ኣብዚ ንዓይ ሕጂ ከባቢ 264 እንተትኸውን ዝበለፀ ነይሩ። ከባቢ 264 ፅቡቅ ምገዛእኩ ኣብዛ ግዜ ማለት እዩ። ቢትኮይን ከምዚኣ ከላ ዋጋኣ ቢትኮይን ተጎዲላ እዚ ከዓ ክጎድል ኣለዎ፣ ተወሲኻ እዚ ከዓ ክውስኽ ማለት እዩ። እንተዘይኮይኑ ግን ብ1.73 ዕፅፊ ጥራይ እያ ትሽየጥ ዘላ። እንታይ ማለት እዩ? 1.7 X እያ ትሽየጥ ዘላ ኣብዚ ግዜ እዚ በቲ ነት ኣሰት ቫልዩ ዝበሃል ማለት እዩ። ስለዚ ደሓን እዩ። ኣቨሬጅ ከዓ ካብ 1.5 ኣቨሬጅ ናታ ማለት እዩ፣ ካብ 1.5 X ማለት እዩ ክሳብ 3%፣ ክሳብ 3 X እያ ትሽየጥ። ስለዚ ኣብ ከባቢ እዚ ክትከውን ከላ ማይክሮስትራተጂ ክገዝኣ ደስ ይብለኒ ኣነ ማለት እዩ። ንዓይ ደስ ስለ ዝበለኒ ግን ንዓኹም ይብለኩም ማለት ኣይኮነን። ናትካ ሪስክ ኣብ ግምት ኣእቲኻ እዩ። ልዕሊ 400 ኦቨር ቫልዩድ እያ። ትሕቲ 352 ግን ደሓን እዩ። ብጣዕሚ ፅቡቅ ኣይኮነን ግን ኣኩሙሌት ክትገብረሉ ክትእክበሉ ትኽእል እዩ። እዚ ግን እንታይ እዩ? ቢትኮይን ልዕሊ 150 ወይ ከዓ ልዕሊ 100 ክትከይድ እያ ዝብል እምነት ምስ ዝህልወካ ጥራይ ወይ ክትውስኻ ዝብል እምነት ምስ ዝህልወካ ማለት እዩ። ኦኬ ሓጉሻይ፣ ሆፕፉሊ ፅቡቅ ኣቢለካ ትኾን። ማይክሮስትራተጂ እናተገለ ፀኒሕ ኣጋጣሚ ሉን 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 ረኣየ ኣለኻ ብርሂን። እንታይ ርእዮ? ሉን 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 LUNR ኢኒሼቲቭ ማሽን። ንሳ ሓንቲ ካብተን ኣቢልየን ዘለኹ እያ ክቡር ሓው። ክርእየልካ ክእል ኣብዚ ጅስት ምክንያቱ መዝገብ ኣእትየን ኣለኹ። It's not air taxi, aerospace. Yeah, it's a great play, ሰመረ። ማለት ኦቨርሃይፕድ እዩ፣ ቱ ማች ስም ኣለዎ። I like the industry፣ ኢንዱስትሪ ፎቶ እያ። ኣብዚ ኣለኩም ኤሮስፔስ ናይ ስፔስ ቦታ እንዲ። ኣነ I like ሮኬት ላብ፣ ብፍላይ ትሕቲ 10 ገለ ተትበፅሐለ ነይራ ማለት እዩ። ግን ያ እዚኣ ኢንቱቲቭ ማሽን እዚአን ኣብ ዘለዋ እዘን ትካላት እዚአን ኣብ ሓደ ዓውዲ ዘለዋ ግን ብሃይፕ እዩ። ኣደንዋ ኣበይ ክበፅሕ እዩ። ቅድሚአን ዝፈትዎ ትካል ኣላ ግን ፓብሊክሊ ይኮነትን ኣብዚ ትሬድ ክንገብራ ይንኽእል ኢና ፅበያ ኣሎ። ኣብዚ ግን ከምዚ ኤክስትሪም ዝኾነ ወይ ከዓ ብዙሕ ገንዘብ ከተዋፍር ብዙሕ ሪኮመንድድ ዝግበር ኣይኮነን። ምክንያቱ ኣብዚ ግዜ ብስፐኩሌሽን እዩ ዝኸይድ ዘሎ፣ ብወረ ማለት እዩ። ከምዚ ክትከውን እዩ፣ ከምዚ ክኸውን እዩ፣ ከምዚ ክኸውን ተባሂሉ እዩ እምበር ኤርኒን ወይ ከዓ ብዙሕ ኣታዊ ስለ ዘለዎም ኣይኮነን። ሮኬት ላብ ከደኣ ክንደይ በፂሓ ማለት እዩ? ወሲኻ ኣላ እዚኣ። ኡፍ፣ ኢንትረስቲንግ። እዚኣ ክትውስኽ እቲኣ ጎዲላ። ራይት፣ ኦኬ፣ ኦኬ። ሆፕፉሊ GTI፣ ያ፣ ሆፕፉሊ መሊሰልካ ኮን ሰመር ሓውና። ታንክስ፣ ታንክ ዩ። መንበሬ፣ መንበሬ ማይክል፣ ኦኬ። መንበር ኣብ ምንታይ? ኣብ ዩቱብ ተኮይኑ ናይ ዩቱብ መንበርሽፕ ኣይሰርሕን እዩ ዘሎ ኣሕዋት። ክኽፈል ይከኣል ይኸውን? እዎ፣ ይከኣል እዩ። ያ፣ ብጉግል፣ ያ፣ ብኩሉ ይከኣል እዩ። Hi Birhane, I didn't get yet any benefits, so I have to tell to HMRC or no need to tell them? I don't know. ኣይሳ ትጥቀም እንተሃሊኻ ኢንዲቪጁዋል ሴቪንግ ኣካውንት ኣየድልየካን እዩ ምንጋር። ካልእ ተኮይኑ ግን of course if you haven't sell, you don't have to tell them, I guess። ኣካውንታንት ምሓዝ ግን ፅቡቅ። ኣካውንታንት ኖርማል እዩ ብዝዓዲ ኣብ ሓደ ቦታ ከይድካ ጥራሕ ሕትት ኣብሎም። They should be able to help you፣ ክሕግዙካ ክእሉ እዮም። ሓደ ፀገም ዘለዎ ኣይኮነን። ISA ትጥቀም ተሃሊካ ግን እኳ ኣይትነግሮምን ኢኻ፣ ኣይትመልኦን ኢኻ፣ ዋላ ሓንቲ ፀገም የብሉን። ናይክ ናይክ ናይክ፣ to be honest, I don't like it. I don't know እቲ ፋንዳሜንታል ናታ፣ ምክንያቱ 10 ትካላት እየ ኣነ ዝመርፅ ከም ዝበልኩም፣ at least ኣብቲ ከባቢ ማለት እየ። እንታይ ድዩ ክዳውንቲ እዮም ዝሸጡ። ኣነ ካብኡ ብዙሕ ዝኣምን ኣይኮንኩን። Anytime ኣነ ሕጂስ ናይክ ክገዝእ ነይረ ቀደም፣ ሕጂ ኣቋሪፅና ኢና። ሕጂ እንታይ ንምባል ኢለ፣ ብዙሕ እንዳ ክዳውንቲ ብዙሕ ብዙሕ እዩ ዘሎ፣ ከም ናይ ቀደም ኣይኮነን። ናይክ ኣዲዳስ ክበሃል ከሎስ ወዲቑ እዩ። ሕጂ ንሕና ዲና ዓቢና ወላ እንታይ እያደኖ፣ ከም ዝድለ ዕዳጋ ዝኸደሎም ዘሎ ኮይኑ ኣይስማዓንን እየ ኣነ። እቲ ናቶም ፋንዳሜንታል እኳ ይረኣኽዎን፣ ብሓፈሻ እቲ ዓውዲ ናይክ ማለት እዚ ጫማታት ክዳውንቲ ገለ ዝሸጡሉ ማለት is expensive፣ ክቡር እዩ። ኣነ ኣብኡ ከይደ ገዝእን ሕጂ 150 200 ንዘይጠቅም ኣብ ካልእ ከይድካ ከም ትሪኦ ካብ ቻይና ድዩ ገለ ብ50 20 ቅርሺ ክትገዝኦ ክሳብ ዝኸኣልካ፣ እቲ ናቶም ስም ዳርጋ ጥፍእ ዝበለ ኮይኑ ይስምዓኒ። So I don't know ግን nobody knows, nobody knows. So thank you so much, guys. I think ዘይረኣኹሞ ተሃሊኹም ኣገዳሲ ዝኾነ ኣነ ዝመርፀን ትካላት ኣቐድም ኣቢለ ሼር ገይረልኩም እየ ኣብዚ ዓመት ማለት እዩ። እቲኦም ኣባላት ዝኾንኩም ካ ኣሎ obviously እዚ ሂበኩም ነይረ። እቲኦም ሓደስቲ ዝኾንኩም ኣብዚ ቻነል ብፍላይ ግን ወይ ኣባላት ዘይኮንኩም ኣለኩም፣ ተመሊስኩም ክትሪእዎ ትኽእሉ ኢኹም። ኣብዚ ገለ ዓውድታት ኣብዚ ኣለኩም ክንደይ ሚእታዊት ክወስኽ ክእል ዝበልክዎ። ኣብ ሓንቲ ትካል ጥራይ ምውፋር ወይ ስፔኩሌሽን ካብ ምግባር ግን ፕሊስ ፕሊስ ያ ቁሩብ ኣይነብል። ብተወሳኺ ግን ርሑስ ሓድሽ ዓመትን በዓል ልደትን ክኾነልና ተስፋ ገብር ኣሕዋት። ምሳይ ምፅናሕኩም ብልቢ እንዳመስገንኩ ላይክ ላይክ ጌርኩም ውፁ ኣብኡ ከለኹም። ሰሰናይ ፅቡቅ ዓመት ይኹነልና። ፅቡቅ ዓመት ናይ ወፍሪ፣ ሰላም፣ ፍቅሪ፣ ሓልዮት ኩሉ ዝተሓወሶ ይግበረልና። ሰሰናይ።